ሰመረ። እሞኸ ከመይ ኣለና? ዝጎደለ ከይህሉ ክንምልእ። ሙሉእ፣ ሙሉእ፣ ሙሉእ። ጽቡቕ፣ ጽቡቕ። ናይ ቀደም ኣዘኪርክና፣ ብጣዕሚ ጽቡቕ። ናይ ቀደም ተዘኪሩ ኩሉ። ተመሊስኩም ዶ? ተመሊስና ናብ ናይ ቀደም። ጽቡቕ። ከማይ ኢልና ኢና መጺና ዘለና፣ ጀበና ዳ መጺኣትና እምበር ኣብ መንጎ። ንዓ እሞ ከገናፍላ ዕላልና ክንቅጽል ኢና። ሕራይ። ልጅ በርሀ ክጠቕሶም ጸኒሑ እቶም ናይ ሰራዋ ባንድ ኣባላት ዝነበሩ። ሕጂ እስኻ ክትውስኻ ኣለካ ድዩ ወዲ ሽፈራው? ደቂ ኣንስትዮ ኸ ነይረን ዶ ይኾና ሽዑ? እወ፣ ሕጂ ደቂ ኣንስትዮ ነይረን እንድየን። ከረርቲ ክራር ዝወቕዓ፣ በዓል ጊደይ፣ ጊዘይ ባራ፣ በዓል ፋንታየ፣ በዓል ህይወት ትሩንጎ፣ በዓል ልኡላ፣ ኣዲኡ ንጅግኑ ማለት እዩ። እዚኣተን ከረርቲ ነይረን። በዓል እታ መን እያ ሽማ እታ ሓንቲ? ለተንስአ። እዚአን ናይ ደቂ ኣንስትዮ ከረርቲ እየን። እዚአን ከኣ ዓበይቲ እየን፣ ምስ በዓል ጎጆ መንገሻ ገለ፣ ምስ በዓል ፋንፋም ገለ ገለ እንዳወቕዓ ደብላ ዝነበራ እየን። ሽዑ ድሕሪኦም ዝተኩኡ እዮም ዝመፁ። ድሕሪኦም ተኩኡ ዝመፁ ከኣኒ ሓደ ቢንያም ድምቢ ዝበሃል እቲ ቀንዲ ነቲ ናይ ህዝባዊ ግንባር ደርፊ ሰሚዑ ሽዑ ንሽዑ ንፅባሒቱ ንግሆ ደርፎ። ብድሕሪኡ ወዲ ባይረ እዩ ዝቕበሎ። ኣብርሃም ባይረ ይቕበሎ እሞ መዓስ እዩ ዝሕዞ ከማን ይገርመካ እዩ። ይደግማ ከኣ እሱ። ረዘነ ባርያ ምስኪናይ ተሰዊኡ ኣሎ ሓውና። ረዘነ ባርያ እውን ነይሩ። ወዲ ክብሪ ነይሩ። ርእሶም ወዲ ክብሪ። መን ሽሙ ነይሩ እዚ ወዲ ብርሃኑ ዝበሃል ወዲ ኣኽርያ ነይሩ ሓደ። እሱ ከዓ ከይዱ ኣሎ ሓሊፉ ኣሎ። ካብተን ናቱ ደርፊ ኣደየ ዝያዳ፣ ኖ፣ ኖ፣ ኣደይ መዓረይ፣ ኣደይ መዓረይ፣ ወይዛ ዝያዳ ሃሪማትካ ዘይሕምም ኢዳ፣ ኣፋ ገዲፋ እንድያ ትዕንግለካ እንዳበለ ዝደርፍ ነበረ። ወዲ ብርሃን ወዲ ኣኽርያ እዩ። እሱ ከዓ ነይሩ። ወልደማርያም ነይሩ። ክራር ዝወቕዑ እዮም እዚኦም ደዕለኪ ዘለኹ። ብዙሓት እዮም ነይሮም፣ ክንርስዖም ንኽእል ኢና። እቶም ቀንዲ ደረፍቲ ገለመለ ከዓኒ ተኸስተ ጫንጩ። ተኸስተ ጫንጩ ኣዝዩ ግጥምን ዜማን ካበይ ደምፅኦ ከማን ይገርመካ እዩ። ንፉዕ ደራፋይ እዩ፣ ንፉዕ ገጣማይ እዩ። ብቐዳይ ጠቒሰ ነይረ ኸውን። ልበይ ዝሃብክዋ ንሓላላ ጸላም ኣፍሪቃዊት ከመይ ኣላ? ኣነስ ይኽደነኒ ይስተረኒ መሸቀጢ ስዋ ጌራታ መስለኒ። ብቆልዓኣ ዘዕበኽዋ ፋም እንዳበለ ወሲድዋ በዓል መኪና መስጣይ ትውረድካ ዓባይ ደንጎላ ትጨፍልቕካ እንዳበለ ዝደርፍ ነበረ ተኸስተ ጫንጩ እዩ። እዚ ኩሉ ደርፊ እዚ ኩቱር መሓባ፣ እዚ ጉድንበር ኣምፂኡለይ፣ ፍረወይኒ፣ ገለ ገለ ግን ናይ ግርማይ ኮረር እዩ። ግርማይ ኮረር ናይዞም ገዛ፣ እዚ ብቓድ ዓንቶይ ደልዓልክዎ ግርማይ ስኒ ነታ ጓል መስ ኣፍቀራስ እታ ጎረቤትሲ ነጊራሃለን። ከምዚ ከምዚ ገይሩስ ሒዝዋ ዘውራ ኣሎ ገለ ኢላ ንገዛ ነጊራሃለን። ሰሚዕዋ። እንታ ከምዚ ኢላ እንዲያ እታ ጎረቤትሲ ነጊራቶ መሰሎ ኣብኣ ከሎ ግጥሚ ውፅኡ። ናይዞም ገዛ ጎረቤት፣ ናይዞም ገዛ ጎረቤት፣ ሓሳዊት መሻረዊት፣ ስምዒ እስከ እንታይ በዲለኪ፣ ካብ ፍቕረይ ዝፈላለኽኒ። ሻዕ ንሻዕ ግጥሚ ደውፅእ ኮረር ብጣዕሚ ሓያል እዩ ነይሩ። ሕጂ እዚ እዮም ዝደጋግምዎ ነይሮም በዓል ወዲ ባይረ። ናይ ገድሊ ከዓኒ ኩሉ ይድገም ነይሩ፣ ይድረፍ ነይሩ። እዚ በዓል ብቐዳማይ ደዕለልናዮ እዚ ዛር ምስ ውቃበ ፍትሓዊ ዕጣን ከርበ ዲኺ፣ ጁባ ምስ ጎደለት ገንዘብ ምስ ሰኣንካ። ኣብ መወዳእትኡ ሓደ መዓልቲ ህዝባዊ ግንባርን ደርግን ኣኼባ ነይርዎም ኣብ ናይሮቢ ተኣኪቦም። ጂሚ ካርተር ከዓኒ መንጎኛ ዳኛ ነይሩ። ሽዑ እታ ኣኼባ ተበቲና ምስ መፀት ወዲ ባይረ ኣታካ ኣታካ ደርፊ ውፅኡ። ነቲ ኣኼባ ዝምልከት ድዩ? እወ፣ ንዓኻ መሪፅና ሽማግለ ዓዲ ከም ኣቦይ ተዓረ፣ ጂሚ ካርተረ፣ ጂሚ ካርተረ፣ ኣዳሊኻና እምበረ። እወ፣ ዘሪኻና እምበረ፣ ኣዳሊኻና እምበረ። ሰዓት 12 ዘይኣኸለና፣ ሰዓት 6 ኢሎም ምስ ኣወጁልና፣ ንሕና ዓሚርና ሰኺርና ተመጻና ቁም ደው በል ታሴር ሃባ እንዳበሉ የጋፍጡና። ንድሮ እኳ ትሓይሽ ካባና፣ ተጋዳላይ፣ ተጋዳላይ፣ ንዓባ ተላይ እንዳበለ ባዕሉ ደውፆ ደርፊ እዩ እዚ ነይሩ። ወዲ ባይረ ደርፎ ነበረ ማለት እዩ። ካብቲ ሕሉፍ ታሪኽ ማለት እዩ። ሓንቲ ከዓኒ እንታይ እያ ነይራ? ኣነ እኳ እየ ሂበ ተኣሽሙ። ነውራም ሽማግለ ትብል እያ። ነውራም ሽማግለ ናብርኡ ዘባዕለገ፣ ይኽደን ጃካቲና፣ ኣብ ክሳዱ ካቴና፣ ማስቲካ ይሓይኽ፣ ፍጹም ዘይሓንኽ፣ ንንእሽተይ ጓሉ፣ ንእሽተይ ጓል ጓሉ፣ ብመስተ ኣጸሊሉ የደይባ ናብ ዓራት ይምህራ ክፉእ ተግባራት ትብል ከዓኒ ነዞም ታሽሙ ዝገብሩ ደሪፍናሎም ኢና። ወዲ ባይረ ደሪፍዋ ነይሩ እዚኣ ምስ ዜማኣን ገለን ገይሩ። ንመን እያ እዚኣ? እዛ ነውራም ሽማግለስ ካበይ ተበጊሱ እዩ ገጢምዋ? ነውራም ሽማግለ ስኒ እቶም ዓበይቲ ሰባት ስኒ ንሪኦም ነርና። ከምዚ ምሽ ኣለኪ ብገንዘብ ገይሮም መኪና ሒዞም ገለ ገለስ ምሽ ኣለኪ ቆልዑ ደደናግሩ ኣዋልድ ገለ መለ ንዖም እያ ሕጂ ተደሪፋ። ነውራም ሽማግለ እያ ትብል። ርእሲ ምድሪ ዝተባህለ ንበይነይ ኮፍ ኢለ። ወሳናይ መን ሽሙ እንድያ? ርእሲ ምድሪ ዝተባህለ። እወ፣ እሳ ናይ ቻኑ ጊታር እንተ ኣሽሙ እንድያ ነይራ። እዛ ኮቦርታ ክዳኑ ዲኺ ዝበልክኒ፣ ኮቦርታ ክዳኑ ዲኺ ዝበልክኒ፣ እንታይ እሞ ክገብር ዕድለ ሂቡኒ፣ ዋይ ትዕድለይ፣ ዋይ ትግንባረይ፣ ብሰንኪ ፍቕርኽስ ኣልኮል ይቐለበይ። ኢልቢስ እየ ነይረ፣ ኢልቢስ ተመሻጣይ፣ ኢልቢስ እየ ነይረ፣ ኢልቢስ ተመሻጣይ፣ እንታይ እሞ ክኸውን ግዜ ተለዋጣይ፣ ዋይ ትዕድለይ፣ እዋይ ትግንባረይ እንዳበለ ቻኑ ጊታር ይደርፋ ነይሩ። ርእሲ ምድሪ ዝተባህለ ንበይነይ ኮፍ ኢለ፣ ባሕሪ እውን ንራኸቦ እናተጋማጠለ። ርእሲ ምድሪ ዝተባህለ ዝበለጸ ቦታ ኣብኡ ረኣኽዋ ንኸይና ንብሕታ ዝብል ከዓኒ ደርፋ ነይሩ። እሳን ኣስካርባን እዋይ ኮዳዕ ኮዳዕ ንሳን ኣስካርባኣን በዚ ዶ ሓሊፋ ንሳን መሓዛኣን እንዳበለ ከዓ ደርፋ ነይሩ ቻኑ ጊታር። ባዕለየ ጠንቃም ባዕለየ ሰንቃም መዘናይ ገዲፈስ ምስ ጓል ሃብታም። ሓደራ ሓደራ መናእሰይ ሽግር ከይወርደኩም ከምዚ ናተይ እንዳበለ ደርፍ ነይሩ። ቻኑ ጊታር ማለት እዩ። ብጣዕሚ እዩ ጊታር ዝወቕዓ። ሕጂ ምስ ወዲ ባይረ እዮም። ግራር ወዲ ባይረ፣ እቲ ወዲ ባይረ። እወ፣ እዋይ ጥዋዕ ጥዋዕ ንሳን ኣስካርባኣን በዚ ዶ ሓሊፋ እሳን መሓዛኣን እንዳበለ ደርፍ ነይሩ። ኣብ ላዕሊ ፐላሶ ተሰቒላ ጓል ሃብታም ንዕባ ውረዲ ኮይኑ ክትብልኒ ሰላም እንዳበለ እዚ ናታቶም ዜማን ግጥምን እዩ። ሕጂ ተበቲኑ ዋና የብሉ ገለ የብሉ ኩሉ ዝደርፎ ዘሎ ናይ በዓል ወዲ ባይረ ናይ ቻኑ መበቆሉ ናቶም እዩ። ናቶም ማለት ናቶም ካብ ላዕሊ እናሰሓበ ዝመፀ እንዲ ናቶም እዩ፣ ዝበዝሕ ናቶም እዩ። ሕጂ ረዘነ ባርያ እውን ፅብቕቲ ደርፊ ነይራቶ ሓንቲ ረሲዓ እኳ እምበር ፅቡቕ ንፉዕ ደራፋይ ነይሩ ረዘነ ባርያ። ወዲ ባሻይ ኣርኣያ መብራህቱ ኣርኣያ ኢና ንመፅእ። እሱ ኢና ንመፅእ ሕጂ፣ እሱ ኢና ንመፅእ ሕጂ። ወዲ ባሻይ ኣርኣያ መብራህቱ ኣርኣያ። እቲ ቀይሕ ፈለግ። እቲ ቀይሕ ቃላይሽ ማማይ ኣንበሳ ተወሊደ ዓብየ ናብቲ ውሽጢ ከርሳ ሓሶ ዘይትፈልጥ ጥዑም እዩ መልሓሳ ትብል ነይራ። ሓደራን ኢልኩም ተቐበልዋ ወይኒ ሓፍተይ ዘይብላ ዕዳ ናብ ዝኸደቶ ናብ ዝኸደቶ ወይኒ ፍቕረይ እግረ መገዳ ዋይ ሓላይ ስድራ ኣታ ኣለይላ ዝበለትኩም ኣዝዋየ ትላፎ ትብል ደርፊ ነይራቶ። እታ ሓንቲ ከዓ እታ ካሴት ሙሉእ ነይርዎ፣ ንፉዕ ደራፋይ እዩ። ማርያም ግቢ ተኣሲሩ። መብራህቱ ብካሴት መሊእዎ ብስነ ስርዓት ተሓቲሙ እዩ። እዘን ኩለን ከረሳታት ትብል ነይራ። እወ፣ እሳ እንድያ ምስ ናይ ታሽሙ እንድያ። እዚ ወዲ ማርያም ግቢ ተኣሲሩ ተቐጥቂጡ ምስኪናይ እግሩ መለመለ ሕማቕ ነይሩ። እዛ ናይ መብራህቱ ብስነ ስርዓት ይዝከረኪ ዶ ዝተላለናላ ኣጋ ኣብ ኣጋ ወጋሕታ ናብቲ ዕሙር ጎይላ እዛ እዝከረኪ ዶ ናብ ውሽጢ ገዛኺ ዘመድና ኒልክዮም ነቦኺ ነዴኺ መሳኺን ወለዲ ሪኦም ንኸብቅዑ ኢሎምና ኸይዶም ኣዕልሉ ናብ ጉዑ ዘክርዮ ኩሉ በባሓንቲ ዘክርዮ ኩሉ በባሓንቲ ዋይ ድቃስ ስኢነሉ ዕረፍቲ ናይ ለይቲ ድቃስ ስኢነሉ ዕረፍቲ ናይ ለይቲ ኣብቲ ናሻውለይ ኣብ ማእኸላይ ሰፈር ኣብ ዕዳጋ ሓሙስ ማይ ተመናይ ሰንበር ኣብ ኒያላ ሆቴል ኣብቲ ኣምባሳደር ይዝከረኪ ዶ ንፋስና ክንቅበል እናለ ደርብ ነይሩ። ወዲ ባሻይ መብራህቱ፣ ወዲ ባሻይ ኣርኣያ መብራህቱ። ብጣዕሚ ብጣዕሚ ዝገርም እዩ። ልጅበራ ትውስኾ ኣለካ ድዩ ኣብዚኣ? ሓራይ፣ እዎ፣ ጽቡቕ እንዲ ዘሎ ኣለም። ቁሩብ ሓደ ክልተ ወይ ንሶም ወይ ኣነ ንረስዕ ንኸውን ኢና ምስ ግዜ ምንዋሕ። ሕጂ እዚ ኣለም ክገልጾ ዝጸንሐ ልክዕ ሓቂ እዩ። እዚ ናይ ሓውና መብራህቱ ኣርኣያ መተዓብይትና እዩ። ኣኽርያ ማይ ኣንበሳ ገዝኡ ከምቲ ኣንቶ ዝበልናዮ ካብ ኩሉ ገዛውቲ ስለ ዝመጽእ ኣብዚ እንዳ ሰራው፣ ካብ ማይ ተምናይ፣ ኣኽርያ፣ ጎዳይፍ፣ ሰምበለ ካብ ሙሉእ ስለ ዝመጽእ፣ ናይ መብራህቱ ብስነ ስርዓት እዛ ኣለም ክገልጻ ዝጸንሐ ኣብ ካሴት ተሓቲማ ተሸይጣ እያ ንሳ። ናይ በዓል ግርማይ ኮረር፣ ናይ መብራህቱ ቻኑ ጊታር፣ ቻኑ ጊታር እዩ መጸውዒኡ ነይሩ። ሓደ ሓደ ከኣ ቁሩብ ክልተ ሰለስተ ዝኾና ሕለፍ ሕለፍ ዝበላ ደርፍታት ግን ነቶም ኣሕዋት፣ ነቶም ኣብኡ ናይ እንዳ ሰራው ክንጻወት ኢልና ዘውጽኡ ሓደስቲ ደርፊ ዋላ ሓንቲ ንሸቐጥ ገለ መልታት ኢሎም ኣይኮኑን ዘውጽኡ ነይሮም፣ ንመኽሰብ ኢሎም ኣይኮኑን። ነቲ ዝመጽእ ንዕኡ ንምሕጓስ፣ ንዕኡ ብኡስ ይዓግቡ ነይሮም እሶም። እወ፣ ብውሽጦም ንኽዓግቡ ኢሎም እዮም ዘውጽኡ ነይሮም እምበር፣ ኣብዚ ሕጂ ሰዓት ክንሪኦ ከለና ግን ምስ ናይ ቀደም ንሕና ቅድሚ ናጽነት ንሰምዖ ነበርና፣ በዓል ግርማይ ኮረር ንኣሽና ከለና ዝደረፍዎ፣ ኣብዚ ሕጂ ንእሽተይ ጫፍ ጫፍ ሒዝካ መሊስካ ግጥምን ገለመለን እንዳወሰኽካ እንዳጸባበቕካ ብታእሽሙ ጌርካ ኣብ ሸቐጥን ኣብ ንግድን ዝኸይድ ዘሎ ብዙሕ ይውሕድ ኣይኮነን። ኣበላሽዮሞ ኸዓ። እወ። እዚ ይውስኸሉ። ሓቂ ኸዓ ንሰምዖ ኣለና ኸዓ ዋላ ከም በዓል እዚ ፍረወይኒ ኣይትኹን ዘዋር ዓይኒ ካባኺ ምፍላይ ብዙሕ የሕዚኑኒ ገለ ገለ ዝብል ደርፊ መዘከርታ ዘይትወልዲ ኣብ መንጎና ሓደ ቆልዓ ገለ ገለ፣ እዚታት ብምሉእ ናይ ግርማይ ኮረር እዩ። ንመኽሰብ ኢሎም ኣይገበሩ፣ ኣይሸቀጡ። ኣብዚ ሕዚ ሰዓት ግን ናይ እከለ ተባሂሉ ከማን ኣይግለጹን እዮም። ብዙሕ ደርፍታት ኣሎ። ብንኣሽቱና ንሰምዖ ነበርና። ንሳቶም ኖርማል ኣብ እንዳ ስዋ ደርፍዎ፣ ኣብ መዘናግዒ ንኣሕዋቶም ኢሎም ደርፍዎ ንመኽሰብ ዘይኮነ፣ ኣብዚ ሕጂ እንዳተጸባበቐ ብዙሕ ኢና ንሰምዕ ዘለና። ኣብዚ ኸዓ እንዲ ነናትካ ተውጽኻ እዩ ጽቡቕ መስለኒ። ዋላ ሓንቲ ትኹን ዋላ ክልተ ትኹን ብሽምካ ትጽዋዕ ክኸውን ኣለዎ እምበር፣ ዋላ ኣነ ካብ ሓደ ቀዲሐ ካባኺ ካብቲ ካብቲ ኮፒ ገይረ ብዙሕ ደርፍታት ደሪፈ ኢለ ክዛረብ እኳ ንዓይ ብናተይ ኣይመስልን። ኣራይ እንታይ ክብል ደልየ መሲልኪ? ስነ ጥበብ ውላድ እዩ። ሕጂ እንተ ኮይኖም በዓል ኮረሪ፣ ወዲ ባይረ፣ ካልኦት ስነ ጥበባውያን ናይ ቀደም ይዝከሩ ኣለዉ። ቅርሲ ውላድ እዩ። ዋላ ውላድ ኣይሃልዎም፣ ንሶም ኣይውለዱ፣ ወሊዶም እንድዮም፣ ግን ውላድ ዋላ ኣይሃልዎም፣ እቲ ዝስራሕ ኣብ ግዜኦም ዝሰርሖ ውላዶም እዩ ንዕኦም። ኩሉ ግዜ ነቲ እሶም ወሊዶሞ ዝኸዱ ክዕቀብ ጥራይ ዘለዎ እምበር ክበላሸው የብሉን። ንምንታይ? ኢንስትሩመንትታት ጽዒንካ ኣቢልካ ናይ ዝሰራሕካዮ ሙዚቃ ጥራይ እዩ ዓው ድብል ዘሎ። እቲ ግጥሚ ቦትኡ ኣሎ። እቲ ሙዚቃ ግን ዓው ይብል ኣሎ። ቴምቦ ድራም እቲኻ ዲኻ ዋላ ቤዝ፣ ሊድ፣ ዋላ ሳክስ ሙሉእ ጸዓኑ። ዋላ ሓንቲ መቐረት የብሉን። ብናይ ቀደም ይሓይሽ። ስለምንታይ? ኣለዎ፣ ወረስቲ እኮ ኣለዎ። ነዚ ውላድ እዚስ ወረስቲ ኣለዎ። ጽባሕ ንግሆ ሓደ ውላድካስ ውርሻ ትቦ ኢኻ። መሬት ክህልወካ ክእል፣ መሬት ተውርሶ፣ ገዛ ንብረት እንድሕር ኣለካ ንብረት ተውርሶ። እዚ ግን ጥበብ ውላድ እዩ። ኩሉ ግዜ ቅርስና ናህና። ናተይ ተኮይና ሕጂ ናተይ ማንም ሰብ ክትንክፈለይ ኣይደልን እየ። ዋይ እንድሕር ኢልክን ውላደይ እዩ። ተዘይወሊደ እሱ እዩ መተካእታይ ንዓይ። መጸውዒየይ ማለት እዩ። ንምንታይ ይዝከሩ ኣለዉ ሕጂ? ብሓፈሻዊ ክድምድም ስለ ደለኹ። ሕጂ ብሓፈሻዊ እንደ ሓበሬታ ክህብ ደልየ፣ እቶም ሓደሽቲ ወለዶ ዘለና ስነ ጥበባውያን ንኹን ማንም ጀመርቲ ውላድ ቅርሲ ምዃኑ ፈሊጥኩም ደርፊ ናህና ተዘይኮይኑ ናይዞም ዝሓለፉ ኣይንተንክፎ ኣይንጸይቆ። ንምንታይ ይጽየቕ? ዋይ እንታይ ንጋገ ኢና ዘለና? ዋዕዋዕ ናይ ድበለ ኣብ ባር ናይ ድሳዕስዕሉ ኣይኮነን። እቲ ቅርሲ ኣብ ቀደሙ ናይ ሜዳ ከይተረፈ እዮም ጽይቆ ዘሎ። ንምንታይ ይጋገዮም ዘሎ? ማሕበር ሙዚቀኛታት ቆላሕታ ተትገብሩሉ ነዚ ንብል ንሕና ከም ሓድሽ ዓዲ ማለት እዩ። ኣነ ዓብየ ኮንኩን ካብኦም ዝዛረብ ዘለኹ፣ ቁሩብ ኣብቲ ሙዚቃ ኣፍልጦ ስለ ዘለኒ ኣብኡ ስለ ዝነጥፍ እየ ሕጂ ዝትንክፎ ዘለኹ። ጌጋ እዩ። ብናህና ብውላድና ንኹራዕ፣ በቲ ናህና ግጥምን ዜማን ብኡ ንኹራዕ። ብኡ ኢና ክንኮርዕ ንኽእል እምበር ብናይ ወዲ ባይረ ወይ ብናይ ተኸስተ ጫንጩ ብናይ እዚ በዓል ቪቴሮ ገለመለ ብምሉኦም እቶም ኣርቲስት ናይ ሃገርና ዝነበሩ ብናቶም ኣይንጻወት። ቅርሲ እዩ፣ ውላድ ስለ ዝኾነስ ንዓቅቦ ጥራይ ድብል። የቐንየለይ ስለ ዝሰማዕኹምኒ ጽን ኢልኩም የቐንየለይ። ናይ ብሓቂ በረኺ ኣዝዩ ጽቡቕ መልእኽቲ እዩ። ወላ ሓንቲ ኣይትውሰኻን እያ ኣይትጎድላን እያ። በዓል ወዲ ሽፈራው ብፍላይ ኣብቲ ግዜ ስለ ዝነበሩ ከማን ከልዕልዎ ከለዉ ብጣዕሚ ሕማቕ ተሰሚዕዎም እዮም ዘልዕልዎ። ስለዚ እዛ ስኻ ዝበልካይ ዓባይ መልእኽቲ ሕጂ ካብ ውሽጦም እዮም ደልዕልዎ ደሎ። ካብ ውሽጦም ስለ ደውፅኦ ደሎ ግድን እዩ ይትንከፍ እዩ ደሎ። ንዖም እውን እኮ ፀልዎም እዩ። ዋይ እንድሕር ኢልክና ኣብቲ ክስራሕ ከሎ እቲ ግጥምን ዜማን ኣለዉ ጠርነፍቲ ብልግነት ሒዞሞ ማለት እኳ እዩ። እንድሕር ተረዲእኽን ነቲ ውላድስ ብልግነት ሒዞሞ ኣሎ፣ ኣፍልጦ ኣለዎ። ክስራሕ ከሎ ምስኦም እዮም ደሎ፣ ብልግነትስ ሒዞሞ ኣሎ። ንምንታይ ሓቆም እዮም፣ ካብ ውሽጦም እዮም። እቲ ዝከኣል ነይሩ ተትኸውን ምነብዑ፣ ግን ፀዋራት ስለ ዝኾኑ እዮም ፀይሮሞ ጥራይ ስቕ ኢሎም ደሎ። ኣነ ከምኡ እየ ድብል። ናይ ብሓቂ ናይ ብሓቂ የቐንየልና ብራኽ። ንኩሎም ስነ ጥበበኛታት መልእኽቲ እያ እዚኣ። ወላ ሓንቲ ከምታ ዝበልኳ ኣይትውሰኻን ኣይትጎድላን እያ። ሕጂ ካብዛ ሙድ ውፅእ ክንብል መታን ኩላትኩም ኣብ ትዝታ እንዲኹም ኣቲኹም ተተንኪፍኩም። ኣብ ሓድሽ ዓዲ ብጀካ እንዳ ሰራው እንዳ ስዋ ብዙሕ ካልእ እንዳ ስዋታት ነይሩ እዩ። እንዳ ቁልቁል ኣፋ፣ እንዳ ፀሓፍለይ፣ እንዳ ጥይት ካልኦትን። ስእሊ ናይዘን ካልኦት እንዳ ስዋ ኣለካ ድዩ? ከመይ ትዝክረን እስካ፣ ከመይ ትገልፀን? እዋ ሕጂ እቲ እንዳ ስዋ ኣብቲ እዋን እቲ ማለት ሰብ ንሕናስ መንእሰይ ኮይናስ እንዳ ባር ኣይንኣቱን ኢና ነይርና። ዓበይቲ ኣሕዋትና ስለ ዘሎ ኣብኡ ኣይንኣቱን ኢና። ዋላ ዓቕምኻ እውን ኣይኮነን። ሰብ ብደረጅኡ እዩ ዝኸይድ። ከምዚ ሕጂ ሕውስ ውስ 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 የለን ኣይነበረን። ሽዑ ንሕና እንዳ ስዋ ጥራሕ ስለ ንኣቱ ነበርና፣ እንዳ ጥይት፣ እንዳ ቁልቁል ኣፋ፣ እንዳ ጉንዲ፣ እንዳ በይን፣ እንዳ ካሳየ፣ እንዳ ፀሪራ፣ እንዳ ሮዚና፣ እንዳ ሮዚና ማለት እዩ። እንዳ በዓል መንገሻ ዝበሃል ነይሩ በዚ ገዛ እንዳ ሓበሻ ክትኣቱ ሓንደ ውዒልኩም ክትወፅእ እንድዕል ኣዴኹም ዝበሃል ገዛ ነይሩ። እወ ኣደ ሰለፍ ነይሩ። እንዳ ተኻ መቐለ ዝበሃል ነይሩ። እንዳ ደጋብሩ ነይሩ። እንዳ ኮማንዲስ ነይሩ። እንዳ ተማኑ ነይሩ። ሕጂ እቲ እንዳ ስዋ እዚ ኢልካ ክትጥቕጥቖ ኣይትኽእልን ኢኻ። እወ ክትዝርዝሮ ኣይትኽእልን ኢኻ። ብብዝሒ እዩ። ብዙሕ እዩ። በርከ እቲ ሰብ እቲ ሙድ ሞዳስ እሱ እዩ ነይሩ። ሰብ ኣብ እንዳ ስዋ ደኣ እምበር ኣነ ከይደ ባቢሎን ኣይኣቱን። በርከ ደረጃ ኣይኮነን። ብደረጃ ኢኻ ትኸይድ። ሕጂ ከምኡ ስለ ዝኾነ እዩ እዚ እንዳ ስዋ በዚሑ። እታ ቀንዲ እንዳ ሰራው ትለዓል እኮኒ እትው ስለ ዝበለት ኣብ ሽኮይናስ ጎልጎል ከዓ ስለ ዘለዋስ፣ ዋላ ተፃራሪ ቢኖም ክመፅእ ከሎስ ቆልዓ እዩ ድሪኦ። ሕጂ ኮድ ኣሎ እንድዩ እንታይ ድብል ጨራሪት እዩ ድብል። እታ ጨራሪት ኣብታ እንዳ ወጣሽ ተዘርበት እንዳ ሰራው ትመፅእ። እታ እንዳ ስዋ ማለት እዩ። ወፃኢት ሃይለ ሰብ ጌርና እያ ትብል። ሰብ ጌርና ምስ በለት እታ ደርፊ ትቕየር። ናይ ፍቕሪ ድያ ክትቅየር፣ ኢትዮጵያ ዓደይ ንቕድሚት ኪድ ድያ ክትብል ትቕየር እታ ደርፊ። እዚ እዩ ነይሩ። ስለዚ ሲ ኩሉ እንዳ ስዋ ክትፅውዖ ኮኒ ብዙሕ እዩ እንዳ ስዋ። ተንኮበ ዝበሃል ነይሩ ዕዳጋ ዓርቢ። ብዙሕ እንዳ ስዋ ኣሎ። ኩሉ ከዓ ኣቲኹሞ ኢኹም ንስኹም። ኩሉ ተኣትዎ እንዲኻ፣ ተኣትዎ ኢኻ እኳ። ግን እቲ ሙድ ዝስሕበካ ግን እንዳ ሰራው ጥራሕ እዩ። እምበር ኣብኡ ከይድካ እኳ ስዋ ትሰቲ ኢኻ። ትዕልል ኢኻ ገለ መለ። ግን ከምዛ ገዛ እዚኣስ የላን። ፍጹም የላን። በርከ እቶም ካልኦት ኣብኡ ድሕር ደየሎስ ትደልዮም ኢኻ። ደሊኻ ደሊኻስ ኣብቲ እንዳ ሰራው ኢኻ ትረኽቦ። ከዘነ ማርያ ድዩ፣ ወዲ ብርሃኑ ዝበሃል ድዩ፣ ኩሎም ኣብኣ ጸንሑኻ። እታ ክራር ማና ጠሉላ። ካብዚ ገርመኩም ሲ፣ ሽላንሲ ኣበይ ክራር ተማሂሩ? ኣብ እንዳ ሰራው ተማሂሩ። ወዲ ባይረ እዩ ነይሩ። ምስ ወዲ ባይረ እዩ ዝኽዝኽ ዝብል ነይሩ። ወዲ ባይረ ከይድ፣ ምስ ወዲ ባይረ ከይድ ከይድ፣ ከመይ ዝበለ ወቃዕ ክራርን ሕጂ ትሪኦ ዘለኻ ዓቢ ደራፋይ ኮይኑ ማለት እዩ። ተረዲእካ? እዋ፣ ኣብ እንዳ ሰራው እዩ ተላሚዱ። ካብ ወዲ ባይረ እዩ ምፅዋ። ወዲ ባይረ ዓንቶ ገሊፀ እየ። 12 ቅኒት እዩ ድኽእል። ከምዚ ኖርማል ትሪም ትሪም ኣይኮነን። እሱ ዝቓንያ ንስኻ ኣይትዋቕዓን ኢኻ። ሓደ ይወቕዓኒ፣ ሓደ ይወቕዓኒ። 12 ቅኒት እዩ ድኽእል ነይሩ ወዲ ባይረ። ድላይ እዩ ድገብራ። ሓንሳእ ከምዚ ገለገለ እዩ። ብጣዕሚ ሓያል እዩ ነይሩ እቲ ወዲ ባይረ ምስኪናይ። ተኾሊፉና ሓውና መተዓቢትና ስነ ጥበባዊ ኣብርሃም ባይረ። እወ፣ ግን እቲ ስራሓቱ ክሳብ ሕጂ ይዝከር ንህለ ክንደይ ዓመታት ሓሊፉ። ሕጂ ከም ትብሎ ዘለኻ እንዳ ሰራው ዓይኒ ሓድሽ ዓዲ እያ ነይራ ክንብላ ንኽእል ኢና ማለት እዩ። በዚ ትጠቕሶ ዘለኻ እንተኾይኑ ካብኣ ከይወፃና ሕጂ ወናኒት እንዳ ስዋ እንዳ ሰራው ስሕልፍ ዝበለ ሃገራውነት ነይርዋ፣ ስምዒት ነይርዋ በሃል። ሕጂ ብዛዕባ ፀሃይቱ ሃይለ ትዛረቡ ከም ትምኒታ ኸ ናፅነት ሪኣ ኣሎ ትኸውን? ኣነ ኣብቲ ግዜ ንእሽተይ እንደ ግን ካብ በርሀስ ኣይፍለይን እየ ነይረ ኣብቲ ግዜ። ካብቲ ግዜስ ምስ በርሀስ ኣይፍለይን እየ። ግን ናታ ታሪክ ኩሉ እዚ ጭር ገለ ድበሎ ሓደ ሓሳቡ መፂና ከምዚ መፂና ኣቆልዑት ከይተረፉ ገለ ምሽ ይዛረቡ። ብዝኾነ ግን ለዋህን ብርኽትን እያ ነይራ። ዳርጋ ሓፋሽ ውድባ ትበላ። ኣነ ክገልፃ ማለት እዩ። ሕጂ ኣብታ ግዜ ኣነ ኢላ ናጽነት ክርእየ ኢላ። እታ ናጽነት ክርእያ ኢላ ተመንያ ምሽ፣ ልክዕ ዓርቢ መዓልቲ ብሓዝሓዝ እንዳኣተወ ከሎ፣ ዓርቢ መዓልቲ ከዓ ዓሪፋ ንሳ። እዚ ክንብሎ ጸናሕና እናሰራው ካብ ካልእ ቦታ ፍልይ ዘብሎ ከመይ እዩ? ካብ መላእ ኣስመራ ንሱ ፍልይ ኮይኑ ተኣማሚንካ፣ ከምቲ ኣንቶ ዝበልና፣ ተኣማሚንካ ትጻወት፣ ትስሕቕ፣ ብሓንሳእ ትበልዕ፣ ሰቲ፣ ተስራሕኻ ትገብር፣ ኣብኡ መጺኻ ተሃንካ ተውጽእ ስለ ዝኾንካ። ኣብ ካልእ ፍርህ ኣሎ፣ ድፍረት የለን። ኣብዚ ብድፍረት ድላይካ ከምቲ ክንብሎ ጸናሕና፣ ኩሎም እዞም መተዓብይትና ክራር ድሃርሙ ይኹኑ፣ ጊታር ድሃርሙ፣ ፋምፋም ድሃርሙ፣ ንሳቶም ከም ድላዮም ስለ ዝጻወቱ፣ ንስኻ ከማን ተኣማሚንካ ኢኻ ተብል። እታ ሰበይቲ ከዓ ድልየታ እዩ። ፀሃይቱ ከዓኒ ብጣዕሚ ስምዒት ናይ ሃገር ስለ ዝነበራ፣ ብምሉእ እቲ ወዲ ኣስመራ ተባህለ ኣብኣ መጺኡ፣ ምሳና ኣብታ መኹባዕቲ እቲኣ ዝኣተወ ኣብቲ ገዝኣ ውላዳ ኢና። ውላድ ኣይነበራን፣ ኣይወለደትን እታ ሰበይቲ እቲኣ። በየን እያ፣ ስምዒት ውላዳ፣ ስምዒት ናይ ሃገር እዩ ነይርዋ። ኣብኡ ከምኡ ክትጻወት ከለኻ፣ ጊታር ጌርካ፣ ክራር ጌርካ ብጣዕሚ እያ ትሕጎስ። ብዙሕ ንሸቐጥ፣ ከምዚ ዘይሸቀጥኩ ዘየበልኩ ስስዕቲ ከማን ኣይኮነትን ነይራ። ከምዚ ክብሎ ጸንሐ ንሱ፣ ልክዕ ነታ ናጽነት ክሪኣ ትምኒት ነይርዋ እዩ፣ ጸሎት ትገብር ነይራ እያ። ከምዚ ዝበሎ ልክዕ ኣብቲ መዓልቲ ናጽነት ሪኣ፣ ከማን ከም ዝረበላ ተሓጒሳ፣ ተሓጓስ፣ እዎ፣ ተሓጒሳ፣ ብተሓጓስ ተመስገን ኢላ ኣሪፋ። ደሓር ኣደ ኩሉ ስለ ዝኾነት፣ ሓደ ቆልዓ ክልተ ቆልዓ ዘይወለድኩ ዘይኮነ፣ ሙሉእ ናይ ኣስመራ ሙሉእ ሓፋሽ መንእሰይ ኣዴና ዓሪፋ፣ ኣዴና ከምዚ ኮይና ተባሂሉ፣ ከምቲ ዝግበር ብምሉኡ ኣብቲ ማእከል እንዳሰራው ስጋዕ እቲ ዝግበር ኩሉ ጌርና ወዳዲእና ንዓኣ ብሰላም ኣፋኒናያ ኢና ነዛ ኣዴና። ጸሎት ክጋደፈና ኢልና ንዓኣ ከም ካልእ ኣይኮነን። ብጣዕሚ መንእሰይ እቲ ገዛ ለቕሊቑ ኢሉ ገለመለ እቲ ዝግበር ናይ ወላዲ ዝግበር ሓዘን ኩሉ ጌርና ንሕና ወላዲና ኢና። ስለዚ ንሳ እንታይ ኢና ንብላ፣ ኣይወለደትን ዘይኮነስ ኣደ መላእ ደቂ ኣስመራ ምዃና ንፈልጥ ንሕና። ብፍላይ ኣብዚ ዞባ እዚ ሓድሽ ዓዲ ካብ ንኣሽቱ ካብቶም ቀዳሞት ስጋብቶም ሕጂ ዘለና ወለዶ ማለት እዩ፣ ታሕተዎት ትሕቴና ዘለዉ ከማን ፀሃይቱ ሃይለ እንድሕር ኢልካዮም እንዳ ሰራው እያ። ፀሃይቱ ሃይለ ተኢልካ ሓድሽ ዓዲ እያ። ፀሃይቱ ሃይለ ተኢልካ ኣደ ፍቕሪ እያ። ፀሃይቱ ሃይለ እንድሕር ኢልካ መስራቲት ሓፋሽ ውድባት እንተበልካ ከማን እንደኸፍእ ኣይኮነን፣ ዋላ ጌጋ የብሉን፣ ልክዕ እዩ። ምኽንያቱ በረኸት ዝበሃል ተጋዳላይ ካብ ሳሕል ተላኢኹ መፂኡ ብዕላል እያ ኣነ ዝፈልጣ። ገዛትና መፂአ ምስ ሓደ ኮነሬል ፊት ንፊት ተራኺቦም። ደልይዎ ዘሎ በረኸት ነቲ ኮነሬል። እቲ ኮነሬል ከዓ ንበረኸት ደልይዎ ኣሎ። በርከ ስእሊ ሓበሬታ ኣሎ፣ ወልደ ገባ ኣለዉ፣ ሓሰውቲ ኣለዉ ድመፁ ማለት እዩ። ኣብቲ ግዜ እቲ ንበረኸት ደልዩ ምስ መፀ ንበረኸት ሒዙ ኮፍ ኣቢሉ እንዳዕለለ እንዳስተየ ከዘንግዖ ደልዩ። እቲ ግን ርእይዎ ውሽጢ ገዛ ኣትዩ፣ እንዳ ፀሃይቱ ሃይለ። ሰው ኣገባ ኣንቲ ኣገባ፣ ውሽጢ ሰያተወንን ንዓይ ወላ ሓደ ደኣተወ የለን። ኣይገባም። ገባ ነው። ኣይገባም። አንቺ ሰው የለም? የለም። ዋ። አዎ። ምን ታርጋለህ? ኢላቶ። ምንም ኢሏ ወፂ። ሕጂ እቶም ኣብኡ ደለዉ ግሩፕ፣ እቶም ኣብኡ ደለዉ ዝሰትዩ መንእሰያት ከም በዓል ኣቦና በርሀ፣ ኣቦና ወልደ ሽፈራው ገለ መለ ኣብኡ ፀኒሖም፣ እንታይ ኮይኑ፣ እንታይ ኮይኑ፣ እንታይ ኢኻ ኮንካ እታ ገለ ገለ ኢሎም ሒዞሞ ንደገ ወፂኦም ነቲ ኮነሬል። ንዓይ ከምዚ ገይሮሙኒ ኢሉ ሕጂ ክፍለ ጦር ሙሉእ እዩ ኣዚዙ ዳርጋ እንዳሰራው። ኣብ ጨርሒ ኮይነስ ክሃርማ እየ። እቲ በረኸት ግን ሽዓ መዓልቲ ወፂኡ። ብኸመይ ወፂኡ? ፀሃይቱ ሃይለ ብኸመይ ኣውፂኣቶ? ብኸመይ ኣውፂኦም ኣብኡ ዝነበሩ? ዳርጋ እሶም ዋላ እቶም ኣብኡ ዝሰትዩ ዝነበሩ ሓፋሽ ውድባት እዮም። ኣው ተጋሩ ድዮም ኣምሓሩ ድዮም ገለ ኣብኣ ተወሊዶም ስለ ዝዓበዩ ፀላኢኦም ሓደ መን እዩ ነይሩ እንድሕር ስርዓት ደርግ ጥራይ። እቲ ዝነበረ ስርዓት ፀላኢኦም። ስለምንታይ ግዜ ቀቲልዎም እዩ። ሰዓት 6 እቶ ዝበሃል የለን። ደርሆ ጥራይ ሰዓት 6 ትኣቱ። ሰዓት 6 እቶ ምስቲ ዝበሃልዎ ዝነበሩ ገለ። ሕጂ እታ ሰበይቲ ማዕረ ኣነ ሕጂ ንእሽተይ ነይረ ኣብቲ ግዜ እቲ ወዲ 6 7 ዓመት ትኸውን ኣብቲ ግዜ እቲ ተረዲእኽኒ። ኣብኡ ክመፅእ ከለኹ ብታተ እየ ዝመፅእ። ማዘረይ ሒዙኒ መፅእ፣ ኣብኣ ፍንወኒ፣ ማዘረይ መፂኣ ትወስደኒ። ስለምንታይ እሱ ምስኦም ክዓብድ? ምስቶም መዛኑ ንኣብኡ ኣብቲ ጎልጎል ኣነ ፍኖ። ጥራሕ መዓኮር እየ ውድውዕል። ጫማ ኣይንፈልጥን ኢና፣ ጥራሕ መዓኮርና ማልያ ጥራይ ጌርና ኢና ንወፅእ። ናይ ሕጂ ዘመናዊ መፂኡ ደሓን ግደፍ የሱ። ብድብድቡ ንግበሮ። ሕጂ ከምዚ ታሪኽ ኣለዋ። ፀሃይቱ ኣውፂኣቶ ንበረኸት። በረኸት ሳሕል ከይዱ። ካብ ሳሕል ኣብ ሳልስቱ ድዩ ገለ ምስ ተመለሰ ከዓ ልክዕ ውዱብ እዩ፣ ዕላምኡ ክገብር ኣሎ ተመሊሱ። ነዚ ሰብ ነዚ ኮነሬል ልክዕ ኣብ ጨርሒ ቀቲልዎ። ኣብ ጨርሒ ቀቲልዎ እናበጫርያ ዝበሃል ሓድሽ ዓዲ ኣትዩ። ኣብ እናበጫርያ ንገዛና እዩ ኣትዩ። ኣብ ገዛና ሃዲሙ እና ፀሃይቱ ሃይለ ኣትዩ። ሰለስተ ገዛ ነጢሩ ኣውፂኦሞ። ብምንታይ ወፂኡ? ናይ በየነ ኣድጊ ምስ ናይ በየነ ጅርባ፣ እታ ታሪክ እያ። ናይ በየነ ጅርባ ሂቦም ክዳን ቀይሮም ሰዲዶሞ። በየነ ወፂኡ ብገዛ ታኒካ ገይሩ ንድርፎ እዩ ተሓጒሱ። ማዕረ ከምዚ ትገብር ሰበይቲ እያ። ምክንያቱ ሰበይቲ ክብላ ኣነ ዝንጥላ ኣለኹ፣ የቕሬታ ኣይትሓዙለይ። ሰበይቲ ብላ ኣለኹ፣ ኣዴና። ንዓይስ ዓባየ እያ ማለት እዩ። ዓባየ ከምዚ ታሪክ ገይራ። ሕጂ ናይ ፀሃይቱ ሃይለ ፍቕሪ ኣይውዳእን እዩ፣ ክዝከር እዩ። ዘንተ ዕለት እውን ክዝከር እዩ። ኦልሬዲ ስነ ጥበባውያን ሕጂ ፈሊጥና ኣለና። ተሓቢእና ነይሩ ፈሊጥና ኣለና። ብመን ድሕር ኢልክ ብበዓል ወልደ ሽፈራው፣ በዓል ልጅ ኣለዉ እዚ ዘሎ ብሓፈሻዊ ሓድሽ ዓዲ ብሙሉእ እንድሕር እንታይ እያ እንድሕር ኢልክ ቅርሲ እያ፣ ታሪክ እያ፣ ህይወት እያ፣ ሃገር እያ፣ ገድሊ እያ። እዚ ነስተማቕሮ ብዛዕባ ፀሃይቱ ሃይለ መንግስተ ሰማይ ዋርሳ ፈጣሪ ብኩሉ ናይ ብሓቂ ዝገርም እዩ። እንታይ እዩ ዝረኣየካ እቲ ምውርራስ ናይቲ ታሪክ እውን ኣብዚ ቦታ ማዕረ ክንደይ ከም ዝኾነ። ከም ዝብሎ ፀናሕካ ስኻ ንእሽተይ ኢኻ ነርካ ሽዑ፣ ግን ከዓ እቲ ታሪክ ልክዕ ከም ኣብኡ ዝነበርካ ኮይንካ ከተዘንትወልና ፀኒሕካ። ሕጂ ናይዞም ኣቦታትና ኣስተዋፅኦ እውን ዝነኣድ እዩ ማለት እዩ። ኣብ ምሕልላፍ ታሪክ ሲ ኣዝዮም ንፉዓትን ሓያላትን ንወራረስ ኣለና። ይህቡና ኣለዉ። ኣነ እውን እኮ ብድሕሪ ሕጂ ዝመፅእ ቆልዓ ከውርሶ እየ። ሓድሽ ዓዲ እንታይ እያ እንድሕር ኢሎሞስ ክገልፅ ክኽእል ኣለዎ። ውላድ ኣለኒ ወሊደ፣ ውላደይስ ክትፈልጦ ክትክእል ኣለዋ። ጓል ተኮይና ወዲ ተኮይና ክፈልጦ ክኽእል ኣለዎ። ዋይ ታሪክ እዩ። ኣብ ግንባር ጥራይ ኣይኮነን ዘሎ ታሪክ። ኣብ ውሽጢ ከተማ ኣስመራ እሞ ከዓ ከባቢ ሓድሽ ዓዲ ዝበሃል እንዳሰራው ዞባ 7 ጠርናፊ ድኻ ሃብታምን ድኻን ደይትፈሊ ኣደ ፍቕሪ፣ ኣደ ፍቕሪ ስኒት ሓላል ፅጉም ደይፍለጥ ድኹም ደይፍለጥ ሃብታም ደይፍለጥ ዕሩቕ ደይፍለጥ ጠርናፊት ኮቦርታ እያ ሓድሽ ዓዲ። ኮቦርታ ንደቃ ዋላ ጓና እውን ክትቅበል ትኽእል እያ። ጋሻ ዝመፀ ጋሻ ክትቅበል እያ። ንምንታይ ካብ ደገ መፅኦም ኣብ ገዛውትና ደሕልፎ በዝሕ ካብ ኣብ ከተማ ጎደና ሓርነት ሸናዕ ኢልካ ካቦትካ ጌርካ ኣይኮነን። ኣብ ውሽጢ ሓድሽ ዓዲ ኣትዮም ካብ ኣሜሪካ ድመፁስ ሰለስተ ኣዕሩኽተይ መፅኦም ምሳይ ዝነበሩ እዮም በረኻ ከይዶም መፅኦም። ብዛዕባ ምኻዶም ምፆም ንዓይ ኣየገድሰኒ። ብዛዕባ ኣብዚኣ ዘለኳ ፍቕሪ ብዛዕባ ክምህሮም ክኽእል ኣለኒ። ስለምንታይ ሃገርካ ደይ ምርሳዕ፣ እታ ዝነበርካያ ህይወት ደይ ምርሳዕ። መፅኦም ስዋ ክንሰቲ ኢሎምኒ። ሒዘዮም ከይደ። ናበይ ሒዘዮም ከይደ? ንማጨወት። እዚ ከባቢ እንዳ ጭል ሓንቲ እንዳ ስዋ ወፂኣ ኣላ። ኣብኡ ከለኹም ክሕብረኩም። ኣብኣ ከይድና። ኣድቨርታይዝ ጌርካላ ከላ። ንሰትስ ኣታ ኣብቲ ገዛውትና ደይ ትወስደና ጸሊኹም ንዑና ገዛውትና ዳ ከይርብሹና ኢልና። መን ድርብሽ ዘለና? ኣታ እቶም ኣቆልዑት ክብሉ ኣየዕልሉናን እዮም ይብሉ። ደሓን ንዓና ከይዶም ኣብዛ እንዳ ሰራው ተጸጊዖም። እተን ማእኸል ደላ ገዛ ሓዳሽ ተሰሪሓ ደላ ምስ ረኣይዋ በቃ በኽዮም። እዚኣስ ዋላ ከፊልና ክነፍርሳ ኢሎም። ኣታ ግደፉና እንዶ በጃኹም ካሊእ ዋጢጥ ኣይተምፁልና። ዓቕሚ የብልኩምን ንዑናይ ጥራይ። ኣብዚኣ መፂና ከክልተ ስዋ ሰቲና ወፂና። እንዳ ደርሆ ኣቲና። እንዳ ደርሆ ትበሃል እዚኣ ብሎም ንፈልጣ እንዲና እንቋቑሖ ግን ዘይብላ ኢሎም። ክዛረቡ መዓት እዮም። ንፈልጣ እንዲና ግን እንቋቑሖ ዘይብላ ኢሎም። ንዑናይ በሉ ኢለ ሒዘዮም። ኣብዚ ገዛውትና ባር የለን። ማርያና ድሒራ ድመፀት እያ። ኣብቲ ታሪክ ብዙሕ ኣይተኣትውን እያ። ባር ሃለቃ ኪሮስ፣ እንዳ መዝገቦ ደስታ፣ እንዳ ሻሂ ነይሩ። እንዳ ሰመረ ድሒራ ድመፀት ከዓ ኣባ ደማስ ነይራ። እዚአን የለዋን። እንታይ ዓቕሚ የለን እቶም ስድራ ከዓ ከምዚ ክንሕግዞም ዋ ደሓን ኣብኡ ከለና ገለ ኢልና ሒዝናዮም ከይድና። እዚ ታሪክ ክወስዱ ድመፁ እዮም። ሓቲቶምና እዮም። ደይሓተቱና ኣይኮኑን። ከምዚ ብዛዕባ እንዳሰራው ኣነ ኣፍልጦ እንድሕር ኣለን እወ ኣፍልጦ የብለይን ዓበይቲ ኣለዉ። ንዖም ኢኻ ትቐድሞ። ብዛዕባ እንዳሰራው ኣፍልጦ ኣለና። ሓራይ ወፂኻ ውሽጢ ሃገር ወፂኻ ኣብ ኣዲስ ኣበባ ኮንካ ብዛዕባ እንዳሰራው ኣይትገልፆን ኢኻ። ዕድሜኻ ክንደይ እዩ? ወዲ ክንደይ ዓመት ኢኻ እስኻ? 40 ኣይፈልጦን። 40 ገይረ ኣነ ኣይፈልጦን እየ። እንታይ ኮንካ እንድሕር ኢልክኒ ናፅነት ክንደይ ገይሩ ኣሎ? ወዲ ክንደይ ዓመት ነይረ ኣነ? 34 ገይርና ኣለና። ወዲ 6 ዓመት ክዝክሮ ክእል ኣይክእልን እየ። ብዕላል ጥራይ ክፈልጦ ዝኽእል እዚ ነይሩ ኢልካስ እወ፣ ክስቶ ከምዚ ገይሩ፣ ዕንዲዳ ከምዚ ገይሩስ፣ ሃምበርገር ከምዚ ገይሩ፣ በርሀ ልጅ ከምዚ ገይሩ እንዳበልካ ዘረባ ብዩቲብ ፅዒንካ ኣቢልካ ከም ዝነበሩ ኮይኖም ግዜያዊ ይዛረቡ። ከም ዝነበርዎ ኮይኖም ታሪክ ኣዕልሎ። ዋይ፣ ጌጋ፣ ሓሶት፣ ኤክስ ኩሉ። ከመይ እንድሕር ኢልክኒ፣ እዚኦም ኣይፈልጥዎን እዮም። ሰብ ቅርሲ ኣብ ውሽጢ ኣስመራ እዮም ደሎ። ኣብ ውሽጢ ሓድሽ ዓዲ፣ ኣብ እንዳ ሰራው ኣብኡ እዮም ደሎ፣ እቶም ሰብ ቅርሲ፣ ሰብ ታሪክ። ኣዲስ ኣበባ ወፂኻ እሞ እፈልጦ እየ ሞኒ፣ ዩቲብ ይፀዓነለይ ክበልዕ እየ፣ ቁሩብ ሓግዙኒ ሞኒ፣ ስእሊ፣ ኤዲት፣ ዳይሬክተር፣ ከምዚ ባዕለይ ድርሰት ውላድ ኢለ ዓንቲ ወይ ወዲአ። ልዕሊ እዚ ዋላ ኣብቲ ፊልምታት ዝስራሕ ዘሎ ኮሜዲታት ደምፅኦ ዘሎ ዕላል ሸው ኢልካ ኮፍ ኣቢልካ ዘርጊሕካ፣ ሃምበርገርስ ከምዚ ገይሩ ሓደ ግዜ፣ በርሀ ልጅ ከዓ ወደ ሽፈራው ሓደ ግዜ ላምባ እናዓደለና ከሎስ ከምዚ ኢሉስ ንሓንቲ ሰበይቲ ተዛሪባ ነይሩ ድዩ? እቲ ግዜ እቲ እፈልጦ ድዩ? እቲ ታሪክ ካበይ ተበጊሱ? ካብ ውሽጡ ወደ ሽፈራው ክሰርሖ ከሎ እኮ ፈሊጡ ኣይኮነን ሰሪሕዎ። ፈጠራዊ ካብ ነብሱ ከም ትዕድልቲ ትዕደሎ ምሽ ኣለካ ተዓዲሉ ሰሪሕዎ። እወ ከምዚኣ እንድያ እታ ታሪክስ ከምዚኣ ነይራ። ወደ ሽፈራው ከፍቅዶ ኣለኒ ኣነ ክሰርሖ ተኮይኑ። ወደ ሽፈራው እታ ከምዚኣ ዝገበርካስ ኣነ ክሰርሓ ኣለኒ። ትሰርሕ እያ። ተፍቂድለይ ክሰርሐ ኣየፍቀደለኒ ኣይሰርሓኒ ኣይትምልከተንን እያ ናተይ ኣይኮነትን። ፊልም ይውረስን ደርፊ እውን ኣይድገምን እዩ። ጌጋ ኤክስ ንምንታይ ዘይናትካ ዋ ሃምበርገር ኣይፈልጦን እዩ፣ ንበርሀ ልጅ ኣይፈልጦን እዩ፣ ንወደ ሽፈራው ኣይፈልጦን እዩ። ዓበይቲ ገዛውትና ብዙሓት ኣለዉ፣ በዓል ጎንጀ መንገሻ፣ ብዙሓት ኣይትምተሙን እዩ ወላ ኣይትዛዝሞን ኢኻ። ምክንያቱ ንዐ ይፈራረቕ ኣለኹ እንታይ ስለ ዝኾንኩ ኣብ ውሽጠይ ስለ ዝዛረብ ዘለኹ። ግን ጌጋ ዘይነበርካዮ ነይረ ኢልካ ክስቶ ከምዚ ኢልካ ታሪክ ኣይትንተንን እዩ። ንምንታይ ዋይ ሸው ግዜያዊ ክትበልዕ ንምንታይ ታሪክ ሓድሽ ዓዲ ተባላሹ? ኣይተባላሹ። እቲ ታሪክ እንዳሰራው ኣብ ደለዎ ኮፍ በል። ገና ብሕጂ እውን ክብርበር እዩ፣ ኣይተወደአን። ወደ ሽፈራ ወዲእዎ ማለት ኣይኮነን። ካብኡ ዕብይ ዝበሉ እውን ክርከቡ ይኽእሉ ብዕድመ። ኣይተወደአን። ታሪክ እንዳሰራ መወዳእታ የብሉን። ባሕሪ ፅፍሒ ባሕሪ ትውድኦ ዲኻ? ኣይትውድኦን ኢኻ። ታሪክ እንዳሰራ እውን ሓድሽ ዓድን ከዓ ኣይውዳእን እዩ። የቐንየለይ ፅን ኢልኩም ብምስማዕኩም። ናይ ብሓቂ ናይ ብሓቂ ንሕና እውን ብልቢ ኢና ነመስግነካ በራኺ። ከምዚ ዝበልካዮ ናይ እንዳሰራው እውን ዕላል ኣይውዳእን እዩ፣ እቲ ታሪክ ኣይውዳእን እዩ። ኣብ ቀፃሊ እውን ዕድላት እንድሕር ረኺብና ከምዚ ዝሪኦ ዘለኹ ብዙሕ ክንፍትሾ ክንፍትን ኢና። ንኩላትኩም ዕድመን ጥዕናን ይሃበልና። ኣሜን። ቴንክ ዩ። ብዙሕ ግዜ ንሕተት ኢና። ከምዚ ክብሎ ፀንሐ በራኺ ኣብዚ ገዛ ኣብ ሓድሽ ዓዲ ተገበረ፣ ኣብ ኣባሻውል ተገበረ። ናይ ኣባሻውል ናቱ ኣሎ፣ ናይ ሓድሽ ዓዲ ናቱ ኣሎ። ዋላ ኣብቲ ሰዓት እቲ ኣይነበሩን፣ ብዕድመ ኣይርከቡን ምኹን ኩሉ። እከለ ከምዚ ኢሉ፣ እከለ ከምዚ ኢሉ፣ ንገንዘብ፣ ምሻለከ ንምርካብ ንቢዝነስ። ከምኡ ይኮነን ቀደም ስራሕ ነይሩ፣ እቲ ኣብቲ ግዜ ናይ በዓል ፃሂቱ ገለ ንዛረበሉ ኣለና። ሕጂ ግን ኣብ ዝኾነ ቦታታት ካብዚ ኣስመራ ውፅእ ኢልካ ኣብ ካልእ ኮንካ ከም ሓደ ኣነ ጆክ ከም ዝፈልጥ እየ፣ እሞ ከዓ ደይነበርካ ኣብቲ ከም ዝነበርካ ኮንካ እዚ መክሰብ ዝግበር እዚ ጌጋ እንድዩ። ነዚታት ኩሉ ክእረም እንተ ደኣ ኮይኑ ከዓኒ ምናልባት ናይ ኩሉ ተኣኪቡ ተኣኪቡ ተባሂሉ ከምዚ ኣለም ክብሎ ዝፀንሐ ኣብ ሓደ መፅሓፍ ተኣሽሙ ክኸውን ከማን ኣነ ከምኡ ምደለኹ ማለት እየ። ፅቡቅ ፅቡቅ። ብጣዕሚ እዚ ዘሎ ወለዶ ከዓ ከምዚ ክንብሎ ዝፀናሕና ክፅዕር ኣለዎ ነዚ ታሪክ እዚ ንምብርባር ብኣካል ናብዚ ቦታ መፂኻ ማለት እዩ። እዚ ከምዚ መፈለምታ እዩ፣ ካብ ባሕሪ ብጭልፋ ዓይነት እዩ ዘሎ። ኣብ ቀፃሊ እውን ክንመፅእ ኢና። ሕጂ እቲ ዕላል ወዲ ሽፈራው ኣብ እንዳ ሰራውሲ ሓንቲ ዝተሰርሐት ካሴት ነይራ ብወዲ ባይረ ብመንቀርቀርን ብክራርን እያ መስለኒ። ግጥምን ዜማን በዓል መን ነይሮም? እስከ ኣብ ስቱድዮ ከመይ እዩ ነይሩ ኣሰራርሓ? እታ ኣሰራርሓኣ ኣጋጣሚ ኣነስ ኣብታ ካሴት ኣለኹ። ድሕርታ ካሴት መፅያስ ኣብታ ድሕሪት ክትሰምዓ ኢኻ። ማራካሽ ኣለምሰገድ ሽፈራው እያ ትብል። ጃዝ ጌታቸው ኣሰፋው እያ ትብል። ኣብያ ተመሊኣ ኣብታ እንዳ ሰመረ እንዳ ሻሂ እያ ተመሊኣ። መርየም ትበሃል ነይራ ጓል ሒዛ ድሓዘቶ ካብ ጊንዳዕ መፅያ ኣብኣ ኮይና ኢና ሰሪሕና። እታ ካሴት ክራር ወዲ ባይረ፣ ኣነ ማራካሽ፣ ጌታቸው ተኣሽሙ እናገበርና ኢና ሃሪምና። ኣብኣ ተመሊኣ። ኣብኣ ተመሊኣ ግን ንጌታቸው ምስ ሃቦ ሙሴ እዩ ዝዝርጋሕ፣ ሙሴ ሓዉ። እቲ ሙሴ ኣውፂኡ ወሲዱ ሙሉእ ኣስመራን ሙሉእ ኤርትራ፣ በቃ ሙሉእ ኤርትራ ከይዳ ሽዑ እታ ካሴት። ተን ደርፊ እሰን እየን፣ ተን ደርፊ እቲ ናይ በዓል ኮረር እንድየን። ክንደይ ደርፊ ሒዛ ነይራ እታ ካሴት? ሸውዓተ ሸሞንተ ሒዛ ነይራ። ጥዑማት ደርፊ ብጣዕሚ ብቃኑ ብናቱ ብናይ ወዲ ባይረ ቃና እያ ተደሪፋ። ጽብቕቲ እያ ነይራ። ሓደ መዓልቲሲ ንነፋሲትሲ ንሕና ናይ ዞባ ሸውዓተ ስኒ ናይ ማሕበር መንእሰያት ነይሩና፣ ኣብኡ ስቕ ኢልና ከነዘናግዖም ኢልና ከይድና። ወዲ ባይረ ነይሩ ምሳይ፣ ኣነ ኣለኹ፣ ከሎም ኩሎም ኣለና። ምስ ረኣይዎ ንወዲ ባይረ በርከታ ካሴት ሰሚዖም ኣለዉ። ማርያምስ በየን መፅያ ሎም መዓልቲ እዮም ኢሎም እቶም ናይ ሓባር ዝነበሩ። ምስ ኣስማዕማዮም ግደፎ ሳዕሲዖም ተሓጒሶም ማለት እዩ። ናይ ወዲ ባይረ ደርፊ ብጣዕሚ ፅብቕቲ እያ ነይራ፣ ግን ተዘርጊሓ ኣይተጠቐመላን። ኣብ ስቱድዮ ተመልአት፣ ኣብ ገለ ተመልአት፣ ኣብታ እንዳ ሰመረ እንዳ ሻባ እያ ተመሊኣ። ኣብ ኣለኹ ኣነ። ብክራርን በታ መንቀርቀርን እዛ ሸሓን ከዓ ነይራ፣ እዛ ናይ መብልዒ እንጀራ ሻሕ ሻሕ ትብል፣ እሳ ክስታይ ሃርባ በቃ በዚያ ተወዲኣ እታ ክስታይ። ሸውዓተ ሸሞንተ ደርፍስ ብኸምኡ ጥራሕ ተሰሪሑ ማለት እዩ። ብኸምኡ እሳ ኣብኣ ተመሊኣ በቃ። ሕጂ ኣበይ ክርከብ ይኽእል እዚ? እቲ ካሴት እንድዒ ተተረኺቡ እንዳ ሙዚቃ ትርከብ እንድያ። ሕጂ ንዓ ረኸብዋ እሞ ኩላ እታ ታሪኽ እዛ ዝብላ ዘሎ ካብኣ ክጸንሐካ እያ። ኣብኣ ትጸንሕ። ናይ እታ ካሴት ጠፊኣ ኣይኮነትን ኣላ። ኣበይ ኣላ እንድሕር ኢልክኒ፣ ሪኮ ይሕዛ ነይሩ። ሪኮ የለን ሕጂ ብሂወት፣ መንግስተ ሰማይ ዋርሶ፣ ብሂወት የለን። እሱ እዩ ካሴታት ድእክቦ ነይሩ ብብዝሒ። ሕጂ ግን ዮኑስ ስዒድ ድበሃል ኣሎ፣ ኪቦርድ ኦርጋኒስት ይጻወት፣ ዮኑስ ስዒድ ሒዝዋ ኣሎ። ምስኡ ኣላ ኩላ? ብምሉኡ ዳርጋ የለን ተባሃለ ደርፍታት ናይ ቀደም ኣብ ካሴት ድምላእ ነበረ፣ ምስ ዮኑስ ስዒድ ተጻዒኑ ኣሎ። ኣብ ገዝኡ ኣሎ ብካሴቱ። ኣነስ ከምዚ እንተዝረክብ ዓቕሚ እንተዝህልወኒ እዩ ድብል። ስጋብ ሕጂ ቅርሲ ገይርዎ። ብቐዳማይ ክንጉሕፎ ኢልናስ ከይደ። ኣይንጉሕፎን ኢና በረኸት ኢሉ። ኣይንጉሕፎን ኢና። ዋይ፣ ኣታ እዚ ህይወት እዩ እኮ፣ እዚ ውላድ እዩ። ንምንታይ ንጉሕፎ? ኮፍ ክነብሎ ኢና። ናይ ኣብርሃም ባይረ ከይተረፈ ኣለኒ። ኣነ ሓንቲ ደርፊ ካብኣ ደሊ። ካብታ ናይ ወዲ ባይረ። ፈቓደኛ ተኾይኑ ምስ ስድርኡ ከፍቅድ እየ። እንተ ብዝኾነ ክንራኸብ ኢና፣ ግዜ ክሓዋውሰና እዩ። ንራኸቦም ኢና፣ ንዘራረብ ኢና። ካብኣ ሓንቲ ክሰርሕ ደሊ። ዋይ እንድሕር ኢልክኒ፣ ቅርሲ ናይ እንዳ ሰራዊ። እንዳ ሰራዊ ተሰርሐ፣ ኣቦታተይ ዝሰርሕዎ እዮም። ካብኡ ኣንቢበ ፍቓድ ኣፍቂደ እየ ክወስዳ። ተፍቂዶምለይ ጽቡቕ፣ ተዘይ ኣፍቂዶምለይ ግን ኣብ ናተይ ክወድቕ እየ ማለት እዩ። ሕጂ እታ ካሴት ምስ ኣላ። መሽሙላ ምስ ዮኑስ ስዒድ ይበሃል ኣላ። ቀደም ብዘበን ትሩቡሊ ኲናት ካብዚ ንሊብያ እዮም ዝኸዱ ነይሮም። ክኸዱ ከለዉ ደቂ ተባዕትዮ ጥራሕ እዮም ዝኸዱ ነይሮም። ደቂ ኣንስትዮ ኣይከዳን እየን ነይረን። ከምዚ ሕጂ ደቂ ኣንስትዮ ኣሕዋትና ደቅና ገለ መለ ዝኸዳ ዘለዋስ ኣይከዳን እየን ነይረን። ሕጂ መቸስ ንሓደ ፈራሕ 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 እዮም። ካብ ትሕቲ መጎጎ ድዮም ካብ ትሕቲ ዓራት ድዮም በንቂሮም ኣውፂኦሞ። መቸስ ኣሰልጢኖም ተዓሊሙ ገለ መለ ሰዲዶሞ። ግንባር ምስ ኮነ እቲ ሊብያ መድፍዕን ገለ ገለን ምስ ኮነ፣ እዋይ እዋይ ኣነስ እዋይ ኣነስ እንታይ ኢለ ዘፈጠርኩ፣ እዋይ ጠፋእኹ ጠፋእኹ። በዚ ዘሎ ኸኒ ጅግና ናይ ጅግና ጅግና እዩ። ኣታ ተኾንካ ኢኻ እዚ ኲናት ሓሲብካ ኲናት እዩ እዚ። እዋይ ግደፈኒ ዳ ግደፈኒ ዳ፣ ንምንታይ ተፈጢረ ኣነስ፣ ኣደይ ማዕረ ስንት ዓመት ወሊድኪ ገለ መለ። ብኻ ጓል ገይሩ ፈጢሩኒ ይብል ሽዑ። ኣታ ተኾንካ እዚ ኲናት እዚ ናብ ጓልን ናብ ገለን ትኸይድ። እዚ እኮ ኖርማል እዩ ገለ። ኖ ኖ ኖ ኖ፣ ብኻ ጓል ገይሩ ፈጢሩኒ። ኣታ ስማዕ እንዶ፣ ጓል እኮ ጸገም ኣለዋ። ክትጠንስ፣ ክትሓርስ፣ ቆልዓ ከተዕቢ፣ እዚታት እውን ጸገም ኣለዎ። ተወስ ጓል ክብለካ ከለኹ እንታይ ማለት ኣይደ? መኻን ጓል። ዋላ ጥንስን ሕርስን ፈሪሕዎ። ሕጂ ብዙሕ ግዜ እንዳ ሰራው እንዳ ሰራው ንብል ኣለና። ናይ እንዳ ሰራው እቲ ስሕበት ከዓ ክሳብ ክንደይ ከም ዝኾነ ክተዕልሉና ጸኒሕኩም እሞ፣ እዚ ወተሃደራት ደርጊ ናብቲ ቦታ ምስ መጡ ኣብኡ ዝኸብለሉስ ነይሮም ዝብል ዕላል ሰሚዐ እሞ እስከ ብዛዕባ እዚኦም ኣዕልለና። እወ ነይሮም እዮም። ኣብኡ ጥሒሎም ዝተረፉ ነይሮም እዮም። በርከት ፍቕሪ እቲ ሃታ ሃታ ሆዮ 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 ሲ ምስ ሰሓቦም ካብዚ ሽግርን መከራን መን ይኸይድ ኢሎም ኣብኡ ሚኒተሮም ደርብዮም ኣብኡ ምሳና ተቐመጡ ነይሮም። መቶ ኣለቃ ቡጡ ግልገሎ በሃል ሓደ። ሓደ ከዓ ናይ ልጅ በርሀ መርማሪ ዝነበረ ናይ ማርያም ግቢ ሰሎሙን እዩ ዝበሃል፣ ባዕሉ ክገልጾ እዩ። ሰሎሙን ከዓ ዝበሃል ነይሩ ከዓኒ ነዚ ምስ ተኣሰረ ባዕሉ ክገልጻ ምእንቲ ደሓን ገድፋ እያ። ካልኦት ከዓ በዓል ታደሰ ሰንቲ፣ በዓል ታላታ፣ በዓል ዓብዱ ዝበሃሉ ከዓ ደቂ ኣኽርያ ከዓኒ ሃገራዊ ኣገልግሎት ብሄራዊ ውትድርና እዩ ዝበሃል ነይሩ። ሃገራዊ ኣገልግሎት እዮም ኮብሊሎም ኣብኡ ይቕመጡ ነይሮም። እዚ ሲ ንኹሉ እዩ ዝሓቁፍ ነይሩ። ዋላ ወታደር ኹን ገለ ኹን ንሕና እኮ ኣዕሩኽትና እኮ የመናውያን ነይሮም፣ ናይጀርያውያን ነይሮም፣ ኣልጀራውያን ነይሮም፣ ሶማላውያን ነይሮም፣ ሊብያውያን ነይሮም፣ ብምንታይ ቋንቋ ትረዳድኡ? ቱርኪ ነይሮም። ብምንታይ ቋንቋ ዳ ትረዳድኡ? ትግርኛ እዮም ዝፈልጡ እሶም። ይኽእሉ ነይሮም። ትግርኛ እዮም ዝዛረቡ። ቱርኪ ነይሮም። ጥልያን ነይሮም። እዞም ኩሎም ኣዕሩኽትና እዮም ነይሮም። ኣዕሩኽቲ እኮ ንዓና ኣዕሩኽትና ኣብዚ ምፍልላይ ኣይነበረን። መፂኡ ከምታ ብቐዳይ ድዕለና መን ኢኻ ሽምካ ኢኻ እምበር ትብሎ፣ ዓድኻ ወይ እንታይ ሃይማኖትካ ትብሎ። ኮፍ ኢኻ ትብሎ። ሕጂ እዚኦም ኣዕሩኽትና ነይሮም። እሳቶም ከዓ ንዑ ፍቕሪ ስሒቦም እዮም ኮፍ ዝብሉ ነይሮም። በዓል ሪኮ ሲ ገዛውትና መፅእ ነይሩ። ሪኮ ኣሚተ ባቻ። ኣሚተ ባቻ መፅእ ነይሩ። በዓል ጊዶ ቀላው ዓፅሚ ንብሎ፣ ዓፅሚ ደኣ ነበረ ሲ ገዛውትና ይውዕል ነይሩ። ጥልያን እዩ። ገዛውትና ይውዕል ነይሩ። እዛ ጻዕዳ ጽርግያ ጊዶ ደሓን። ቀጽላ። ኖ፣ ኖ፣ ደሓን ቀጽላ። ወዳ ወዲ ሽፈራ። እወ፣ ኣነ ሕጂ እናኣስካ እንዴ? ኣባል ቀዳማይ ዙርያ ብሓንሳብ ኢና። እወ፣ ልክዕ። ሕጂ ናይ ኣባል ቀዳማይ ዙርያ ዘይኮነሲ ጊዶ እንዳ ዓፅሚ ንኺድ ንበሃል ነርና። ያ ደጓዕሊ ቢንቶ ነይሩ። እወ። ካብኡ ክነጥር ኢልና ኣብቲ ሸርዒ ንኣቱ ነርና ሽዑ። እወ። ሸርዒ እንድሕር ኣቲና ኣዴታትና ሓፅዋና ነይረን ሽዑ። ኣበይ ከድካ? ኣበይ ተፃዊትካ? እዩ ነይሩ። ሕጂስ ኣብ ርእሲ ሓሳቡ ማለት እዩ። እወ። ሕጂ ብዙሓት እዮም ነይሮም። ምፍልላይ ስለ ዘይነበረ፣ ጻዕዳ እዩ፣ እዚ ጥልያን እዩ፣ እዚ የመናዊ እዩ፣ እዚ ኣልጀርያ እዩ፣ እዚ ናይጀርያ እዩ ዝበሃል ኣይነበረን። ኩልኻ ብሓባር ትሰቲ፣ ብሓባር ትበልዕ፣ ብሓባር ትስሕቕ፣ ብሓባር ትሓዝን፣ ብሓባር ትሕጎስ። እንታይ መስለኩም ስድራና? እወ። እዞም መተዓቢተይ ክገልፅዎ ዝፀንሑ ሲ ታሪኽ እዩ። ክብሪ ኣለዎ። እወ። ናይ ሕጂ ኣይኮነን፣ ናይ ቀደም እዩ። ግን ኣብ ዓለም ታሪክካ ክንገረልካ እንድሕር ኮይኑ ደስታ እዩ ወይ ክብሪ እዩ። ሕጂ እንታይ እየ ክነግር ደልየ? ፀሃይቱ ክብሉ ፀኒሖም፣ ወዲ ክብሉ ፀኒሖም፣ ኩሉ ክገልፅዎ ፀኒሖም። እወ። ኣነ ግን ሓንቲ ነገር እየ ዝገልፅ። ኣራይ። ወዲ ብሩ ኣሎ ኣብዚ ጊታር ዝሃርም ዝነበረ። ኩሎም ፈልጥዎ እዮም። ወዲ ብሩ፣ እንዳ ለምለም ባስታ፣ ገለመለ፣ ኩሎም ገለፅክዎ ነይረ፣ ግን ኣሕፅር ከብሎ ምእታን ታሪክ ሓድሽ ዓዲ ወይ ኣባሻውል ኣይግለፅን እዩ። ክግለፅ ተኮይኑ ፈታሺ ከድሊ እዩ። ምክንያቱ ከም ለበዋ እዚኣ። እንድሕር ክትፍትሽዎ ኮንኩም ሓደ ኢልኩም ፈትሽዎ። ኣራይ። ምክንያቱ ታሪክ እንዳሰራው መወዳእታ የብሉን። ጀንባር እምበር ገላፂ የብሉን። ናይ ብሓቂ። ናለ ኣብ ቅድሚ እየ ዝዛረብ ዘለኹ እሱ እዩ። እሱ ክፍትሾ ፍትን ህሉ ኸውን ወይ ንስኻትኩም ከዓ መፂኹም ትፍትሽዎ ትህሉ። ግን ታሪክ እንዳሰራው ጀንባር እምበር ወዳኢ የብሉን። ሒዝና ኣለና። ሓንቲ ታሪክ ነይራ ቀደም ዝገልፅዋ ኣቦታትና ሲ፣ ንሕና ስውራት ኢና፣ ዝገልፀና ግን ኣይረኸብናን ይብሉ ነይሮም። ሕራይ ልጅ በርሀ፣ ከምዚ ወዲ ሽፈራው ክብሎም ክዕለና ዝፀንሐ፣ ኣብዛ ናይ ዝኸብለሉ ወተሃደራት እስከ እንታይ ተዘክሮ ኣለካ ንስኻ ኸ? ፅቡቅ እዩ። ኣብዚ ኣለም ክብሎ ዝፀንሐ፣ ኣብዚ ገዛውትና፣ ኣብዚ ናይ ሓድሽ ዓዲ ብናስራው ገለ ብብዝሒ ንዛረበሉ ጥራይ ዘይኮነ፣ ኣብ መላእ ኣስመራ ነይሮም እዮም። ኣብ መላእ ኣስመራ ክብል ኣብ ጎዳይፍ ነይሮም እዮም። ንገዛእ ርእሶም እቶም ወታደራት ናይ ደርግ፣ እቶም ጸረ ሰራዊት ተተገፊፎም ድዮም ገለ ስለ ዝመፁ ዝነበሩ፣ ብኸምኡ ድዮም ካልእ፣ ንገዛእ ርእሶም ኣይፈትውዎን እዮም ነይሮም። እዎ። ክሕብኡ፣ ክሃድሙ ጥራሕ እዮም ዝደልዩ ነይሮም። ክእለዩ ጥራሕ እዮም ዝደልዩ ነይሮም። ሕጂ በቦቱ ነይሮም እዮም። ፍሉይ ኣይኮነን ኣብዚ ገዛውትና። ኣብዚ ናይ ሓድሽ ዓዲ፣ ኣባሻውል ኣብ ኩሉ ኣለዉ። ኣብ ኣባሻውል ኣለዉ፣ ሓድሽ ዓዲ ኣለዉ። ሕጂ ንሕና እንታይ እቲ ምትሕብባርና ነይሩ? ንሕና ንተሓባበሮም፣ ንዖም እንተ ደኣ ኣብዚ ሓደ 50 60 እንድሕር ኣለዎ ኣብዚ እኮ፣ መቐዳይ እኳ ግሊፂ ነይረ፣ ኣብ ዝኾነ ኣጋጣሚታት ኣብ ካልእ ቦታ 50 60 እንድሕር ኣለዎ፣ ኣባሻውል ንኾኑ ኣለዎ፣ ጎዳይፍ ንኾኑ እንተለዎስ፣ ንሕና እንድሕር ደኣ ካብትን ካብትን ተኣኻኺቦም ሓደ ቦጠለኖ ዝኾኑ እንድሕር ደኣ ናይ ደርጊ ቦጠለኖ ከዓ ኣሽሓት ስለ ዝኾኑ፣ እንተ ደኣ እዚ ኮፍ ኣቢልናዮም ሲ ናብቶም ኣሕዋትና ከይዶም እንድዮም፣ እዚኦም እንድሕር ከይዶም ምስቶም ኣሕዋትና እዮም፣ ምስኦም እዮም ከም ካልእ ክገብሩ ክጋደሉ እምበር፣ ክዋግኡ ካልእ ስራሕ ይኮነ። ኣብዚ ኮፍ ተኢሎም ግን ከም ስራሕ እቲ ስምዒት ናይ እናሰርሑ እንተ ንገላልፆ ዘለና። ሓገዝ ኣብዚ ኮፍ ሓገዝ፣ ኢልና ሓገዝ ኣብዚ መታን እቲ ብዝሒ ከይውስኽ እዮም ኣብዚ ዝተሓዙ ነይሮም። ዝተሓዙ ኣለዉ። ዝተሓዙ ኣለዉ። ሓላፍነት ኣይሰርሕን። ክልተ ዕላማ። ኖ፣ ኖ፣ ናባኻ እኮ እዩ። ዓቢ ሓገዝ እዩ። እወ፣ ሕጂ ንሕና ኣሲርና ንሕዞም ኣለና ማለት እዩ። ምኽንያቱ ንተሓባበሮ እቲ ሚሊታሪ ተኸዲኖሞ ነበሩ ኤምፒ መፂኡ ገለ ንኸይወስዶም ሲቪል ንቐይረሎም፣ ኮምቡላስዮን ንህቦም። ናይ ብሓቂ እዩ። ከምኡ እዩ። ኣብዚ ሓድሽ ዓዲ ጥራሕ ዘይኮነ ዋላ ኣባ ሸውል ኣሎ፣ ኣብ ኩሉ ኣሎ፣ ገዛ ብርሃን ኣሎ፣ ገለ መለ ኣሎ። በብቦቱ ቦቱ ተጠራቒሞም ግን ብዙሓት እዮም። ዋላ መላእ ኣስመራ ጎራይፍ ኣለዉ፣ ሰምበል ኣለዉ፣ ኣብ ኩሉ ቦታ እኮ ኣለዉ። ከምዚ ነይሩ እዩ። ሕሉፍ ሓሊፉ ከምዚ ኣንቶ ኣለም ዝበሎ እዚኦም ወታደራት ጦር ሰራዊት ናይ ደርግ ዝነበሩ በቦቱ ከም ኣዕሩኽትና ከም መሓዙትና ኮይንና ክሳይ ንገብሮ ኣለና ጥራሕ ዘይኮነ ናይ ማርያም ግቢ ማእኸል ብቐዳማይ ገሊፀ ነይረ ቁሩብ መእሰሪና እምበር መወዳእታ ብምንታይ ወፅአ ገለፅ ኮነ ኣነ ናይ ማርያም ግቢ ምስ ሽጉጡ እሞ ማርያም ግቢ ክበሃል ከሎ ኣብቲ ግዜ እቲ እቲ ሽሙ ምስ ተፀውዐ ጥራሕ ሰብ ዝስንብድ ነይሩ። ናቱ መርማሪ ኣብዚ ቦታ እዚ ምሳና ይውዕል ነይሩ። ብኸመይ ይውዕል ነይሩ እንድሕር ኢልኪ ኣነ ተኣሲረ ነይረ ማርያም ግቢ ተኣሲረ ነይረ። እንታይ እቲ መእሰሪየ ክሕፀሮ ኣብ ዝኾነ ገሊፀ ኣለኹ። ደርፊ ናይ ህዝባዊ ናይ ሻዕብያ ናይ ሜዳ ደሪፍኩም ገለ ገለ ኢሎም ብደርፊ እዮም ኣሲሮምና ንዓና። ብኒ ኣይኮንኩን ነይሮም ምሳይ ተኣሰሩ። ሕጂ ንምንታይ ክነግር ደልየ ማርያም ግቢ ምእሳረይ ክገልፅ ኢለ ደይኮንኩ ብኸመይ ወፂኤ ኣነ ኣወፃፅኣኻ መውፅኤ ኣወፃፅኣይ ንዓይ ከምቲ ኣንቶ ዝበሎ ኣለም ኤደን ትበሃል ምሳይ ፈታዊተይ ነይራኒ ንዕውን ኤደን ትበሃል ፈታዊት ነይራቶ ክልቲአን መሓዙት ኤደን ስመን ኣነ ንሱን ከዓ የዕሩኽ መሓዙት ነይርና። ኣነ ማርያም ግቢ ምስ ተኣሰርኩ እቲኣ ኤደን ምሳይ ዝነበረት ናተይ ምሳይ ዝነበረት እወ ንሳ ኣብ ባቢሎን ንሱ ናይ ጦር ሰራዊት ናይ ኩሎም መዓስከር ኣብኡ እዮም ዝሰትዩ። ኣብኡ ባሪ ኤደን ዝበሃል ኣብቲ ባሪ ኤደን ንሳ ስራሕ ጀሚራ እንታይ ስራሕ ዋላ ባንኮ ድዩ ዋላ ካልእ ድዩ ኣነ ምስ ተኣሰርኩ እዩ። ሕጂ እቲ ሰሎሙን ዝበሃል መርማሪ ኣብኡ ክሰቲ ምስ መሓዙቱ መፁ ነይሩ ኣብቲ ባሪ ኤደን መፅእ ስለ ዝነበረ እሳ ትበኪ ይሪኣ ትጭነቕ ይሪኣ። ንሱ ዝደልያ ከዓ ጓል ኣንስተይቲ ኣለዎ። እታ ጓል ኣንስተይቲ ከዓ ንዕኡ ከዓ ዘይትፈትዎ እንታይ እያ ኮይና እዚኣ ገለ ይብልኒ ብዛዕባ ኤደን ሓተላ ማለት እዩ። እዚኣ ሰብኣይ ኣብቲ ማርያም ግቢ ተኣሲሩ ኣሎ ብከምዚኣ ኩሉ ሻዕ ምስ ሰብ ዘይተዕልል ገለ መለ ትበኪ ገለ መለ ትብሎ። ኣበይ ማርያም ግቢ እሶም ናይ ማርያም ግቢ እወ መን ይበሃል በርሀ መን እምበርሀ በርሀ ጉበን እንዴ ትብል እቲ ሰሎሙን ኣብኡ ኣሎ ምስኦም ኣዕሩኽቱ እዮም። በርሀ የኔ አይደለም ገለ ምንታት ምሳይ እነሱ መርማሪ እሞ ንዓባ ሰሎሙን ከም ገለ ግበር ገለ ገለ ኣካል ማለት ይኣትዉ እሞ ምስ ኣተዉ እቲ ኣደ ትፈትዎም ነበረ ሰብ ንዓይ ንኸውፅእ ካብ ማርያም ግቢ ከም ድላይካ ገይሩ ጉቦ ማለት እዩ። ከምኡ ገይሩ ንኸውፅእ ምስኡ ተሰማማዕ ተረዳዳእ እሞ ከምዚኣ ተገይርካልና ኣነ ንዓኻ ክሰማማዓካ ኢላቶ ንሱ ንዓይ ከም ዝወፅእ ገይሩኒ ካብ ማርያም እቲ መርማሪ እየ ዝነበረ ከም ዝወፅእ ገይሩኒ ወፂኤ ኣውፂእኒ ንሳ ምስኡ ተረዳዲኣ ከይፈትዎ ትፈትያ ኣላ ማለት እዩ። ተረዳዲኣ ኣብዚ ናይ ኢትዮጵያ ሰግሬቶታት ነይሩ እዩ ዝገዛውትና። ኣነ ንምሸት ምስ መፃኹ ኤደን ክዳንካ ቀይረ ኢላሃኒ ክዳነይ ቀያይረ ገለ ተዓፃፂበ ንዓና ኣልኮል ዝለካ ትበለትኒ ኣብቲ እንዳ ኢትዮጵያ ውሬታ ሰግሬቶ ኩሉ ቢራ ኣረቂ ስዋ ገለ መለ ዘለዎ ኣብኡ ሳልሳይ ርእሱ ሰለስቲኦም ናይ ማርያም ግቢ ኮፍ ኢሎም ፀኒሖም ሰንቢደ ኣነ ኸዓ ንምሸት ወፅየ ማለት እዩ። ክዳነይ ቀያይረ ሰንቢደ እንታይ እንኳን ዝጌራ ወጣ ገለ መለ ኢሎም ንሳቶም ባዕላቶም ካብ ደሓን ፀንሖም ገለ መለ ደስ ኣይበን ክኸይድ ጥራሕ ይብዎ ከሎ ኮፍ በል ቢራ ዝተገለ ኢሎምኒ ኮፍ ኢለ ክልተ ቢራ ገለ መለ ሰትየ ምስኦም ካብ ደሓን ወፃኻ ገለ ምንታይ ሕራይ ንሳ ከዓ ምስኡ እታ ከይፈትዎ ትፈትያ ደላ ደላ ምስኦም ኮፍ ኢላ ይሰትዩ ኣለዉ። እሞ ኣነ ክድቀስ ክዕረፍ ደልየ ኣለኹ ገለ ምንታይ ኢሉ ምስኣቶም ይኸይድ እሞ ኣብዚ ሓድሽ ዓዲ ስለ ዝኾነት ገዛ ንሳ እታ ቆልዓ ብድሕሪ እዚ ቦታ ፈሊጥዎ ንሱ እቲ መርማሪ ናይ ማርያም ግቢ ናብዚ ቦታ ክመላለስ ይጅምር። ክመላለስ እንድሕር ኮይኑ መጀመርያ ንመን ይፈልጥ? ንዓይ ስለ ዝፈልጥ ንዓይ ዝረኽበኒ ንዓይ ምስ ረኸበኒ ሰሌ ገለ ብሎ እቲ መርማሪ ኣነ ከዓ ቁሩብ የብል ኣለኹ እታ እዚኦም ገለ ከምፁና እዮም ገለ ምንታይ ትብል ኣለኹ ይረኽበኒ ሰላም ይብለኒ በቃ ብልቡ ምሳ እንድዩ ፌንቶ ኮይኑ እዚ ንረኸብ ሰሌ ገለ ብሎ ኣብዚ ኢና ንፅወት ኣብዚ ኢና ንዘናጋዕ በቲ በቲ በዓል ኣለም ነግሮ ኣነ መሓወር ስፈራው ኣታ ከምዚ ገለ ምታት ደሓን ገለ ብሎ እቲ ንፀወታ ናይ እንዳሰራው እናቀያየርካ ገለ ነለማምዶ እለማመድ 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 ምስ ሽጉፁ ምስ ኮልቱ ምስ ናይ እንዳሰራው ምስቶም ካልኦት ጦር ሰራዊትን ገለ መለ ናይ ኣምሓራ ዝነበሩ ምስኣቶም ተኣኻኺቡ ምስኦም ምስቶም ኮብላልያ ነዚ ናይ ማርያም ግቢ ምስ ሽጉጡ ከሎ ከማን ንኸብለሎ ብድሕሪኡ እቲ ፍቕሪ ናይዚ ገዛውቲ ምስ መቆሮ ካብ ስራሕ ይሰናኸል። ነደስክሎ ኣለና ማለት ይድስክል። እንዳደስከለ እንዳደስከለ ይመፅእ እሞ ኣብ መንጎ እቲ ግዜ እንዳነውሐ ስርሑ ኣይቋፃፀርን፣ ስርሑ ኣይሰርሕን ዘሎ ይኣስሮ። ንሱ ይእሰር። ንባዕሉ። እወ ንሱ ባዕሉ ብስርሑ ብኣና ዘይኮነስ በቲ ናይ ስራሕ በቲ ናይ ማርያም ግቢ ይእሰር እሞ ምስ ተኣሰረ ከምዚ ናቶም መግናሕቲ መቕፃዕቲ ገለመለ ገይሮም ስራሕኻ ቀፅል እዮም ከዓ የውፅዎ። እወፅእ እታ ቆልዓ ኣብዚ ሓድሽ ዓዲ ደላ ገዛ ወፂኡ እዚ ቦታ እዚ ኮ ይፈልጦ ነይሩ ብጀካ ከተማ ገለምታት ይፈልጥ ነይሩ። ወፂኡ ከዓ ናብዚ ይመፅእ ኣብዚ ከዓ ቡን ገይረ እንደ ገለመ መዓት ሒዘን ውዕላ ኮብሊሉ ዶ ኮብለለ ኮብሊሉ። ቡን ይገብራ ገለ ገብራ ደራር መፅእ ገለ መፅእ መስተ መፅእ ኣብ ክረሱ ንሕደር ንሕደር ይመፅእ ይሓድሩ ይሓድር ንፅባሓይታ ሰትዮም ሓዲሮም ምድ ተኣሽሙ ኣሎ ካብ ደቃ ገለ ይውዕል ገለ መለ ስራሕ ይበኩር በትን እዮም እቲ ስርሖ ገብሮ ዝኽእል ናይቲ መርመራ ገለ መለ ነበረ። ብድሕሪኡ ጠቕላላ ካብ ንሱ ተጠሪዙ። እዎ ከይዱ ንዓዱ ሰዲዶሞ ካብታ ስራሕ ብሰንኪ እታ ዝነበረ ንዓይ ከተውፅእ ኢላ ዘፍቀረቶ ብሰንካ ብድሕሪኡ ካብ ስራሕ እዚ ክሰርሕ ኣይክእልን እዩ ኢሎም ኢሎሞ ብከምዚ ንፈልጥ። ሕጂ ሲ እንታይ ንክብል ደልየ ኣነ እቶም ሓደ ሓደ የዕሩኽትና በዓል ጋሸ እንዳለ በዓል ቡጡ ጎልጎሉ በዓል እዚ ቡጡ ኣማኑኤል ኣሕመድ ኣብዚ እና ምን ሽሙ እንዳ ደጉዐ እቲ ገፊሕ ገዛ ኣብኡ ከም መሕደሪ ገይሮም በብዘበሎ ነንሕድሕዶም እዮም ከዓ ዝሰራረቑ እኳ ነይሮም ሽዑ። ሕጂ ክሳይ ዝገብሩ ነበሩ ንሳቶም ጥራሕ ዘይኮኑስ እዚ ናይ ማርያም ግቢ መርማሪ ዝኣክል ተሰናኺሉ ኮብሊሉ። ሓዝኮ እምበር ፅቡቅ ጌርና ደገዛውትና ብምሎም ፈልጦ በዓል ኣለም ገለመታት ስጋዕ ክንዲ ዝንዕዖም ተደይ ከሎ ስጋዕ ክንዲ ኣኮብሊልና እቲ ገለ ከም ዝገበርናዮ ምስተን ኣሕዋትና ተሓባቢርና ብዙሓት ነይሮም። እዚ ከዓ ሓቂ እዩ ከዓ። ናይ ሓቂ ናይ ሓቂ ናይ ወረቐት እንድሕር ኣሎ ኮይኑ ኣብ ማርያም ግቢ መንግስቲ ክረኽቦ ይኽእል እዩ። ሰሎሙን ዝበሃል መርማሪ። ሰሎሙን እየ ሓዋኒ ዛ እዚ ሲ ካብ ንሕናስ ናይ ሓፋሽ ውድባት ዕላል እንተዘይኮይኑ እዚ ከማን ኣፍልጦ ስለ ዘይተዋሃቦ እምበር ዓብዪ ስራሕ እዩ ማለት እዩ። ኣብዚ ኮይንኩም ሲ ተኸብልልዎም እንድሕር ነይርኩም ሲ እንደ ኣነ ከምዚ ሰሚዐ ይፈልጥን እየ። ብጣዕሚ ዝገርም። ብስምዒት ከምቲ ኣንተ ዝበልናዮ እኮ። እወ እወ ኣፍሪስኩም። ብስምዒት እዩ። ኣብዚ ታሪክ ሕጂ ክዕሎ ዝፀንሐ በርሀ ኣነ ንስኹም ፍርቂ ፍርቂ ተማቒልና ኣለና። ናይ ብሓቂ። ስለምንታይ ኣይፈልጦን እየ። እወ ይገርም። እሶም ኮፍ ኣይብሉን። ይገርም ይገርም። እወ እወ እወ። ተረዲእኽኒ? ኮፍ ኣይብሉን። ሓድሽ ዓዲ ንዓኻ እንታይ እዩ? ሓድሽ ዓዲ ንዓይ ካልኣይ ማህፀን ኣደ እዩ። ኣነ ኣብ ሓድሽ ዓዲ ብዙሕ እየ ተማሂረ፣ ብዙሕ እየ ፈሊጠ። በርከ በዚ ፈለኛም ኣሎ፣ በዚ ድራውሊክ ኣሎ፣ በዚ ናይ ኤሌክትሪክ ኣሎ፣ በዚ ደራሲ ኣሎ፣ በዚ ፀሓፊ ኣሎ። እዚ ስለ ዝኾነ ንዓይ ሓድሽ ዓዲ ካልኣይ ማህፀን ኣደ እዩ። ሓድሽ ዓዲ ንዓይ ዩኒቨርሲቲ እዩ። ዓብዪ ትምህርቲ፣ ትምህርቲ ትቐስመሉ፣ ህይወት ትመርሐሉ፣ ህይወት ትርእየሉ፣ ምስ ኩሉ ማሕበራዊ ህይወት ዘለዎ ሰብ ኣብ ኩሉ ማሕበራዊ ህይወት ትነጥፍ፣ ኣብ ኩሉ ማሕበራዊ ህይወት ትዋሳእ፣ ኣብ ሓጎስ ኣብ ሓዘን፣ ምስ ንእሽተይ ምስ ዓብዪ፣ ምስ ኣዴኻ ምስ ሓቦኻ ምስ ኣሕዋትካ። ዩኒቨርሲቲ እየ ክብሎ ዝኽእል ኣነ ብሓፂሩ። ንዓይሲ ተወሊደሉ ዓብየሉ ስለ ዝኾንኩ ብዘይ ቀልዓለም ሓድሽ ዓዲ ንዓይ ህይወተይ እዩ፣ ኩሉ እዩ፣ ስድራ እዩ፣ ፍቕሪ እዩ፣ ልውነት፣ ኩሉ በቃ ብሓፂሩ እቲ ማሕበራዊ ህይወት ዝበሃል ኣሎ ዝበሃል ኣብዚ ቦታ እዚ እዩ ዘሎ። ብዘይ ቀልዓለም ናይ ብሓቂ ንዓይ ከዓ ዩኒቨርሲቲ እዩ ንዓይ። ኣብዚኣ ሓድሽ ዓዲ ተወሊደ ዝዓበኹ ስጋዕ ሕጂ ዘለኹ እንደ ንሓድሽ ዓዲ ጥራሕ ክብል ዘይኮንኩ ምምሕዳር ከባቢ ኣባሻውል ብምሉእ ሓድሽ ዓዲ ኣባሻውል ባህርያቱ ሓደ፣ ጠባዩ ሓደ፣ ፍቕሩ ሓደ፣ ገዛ ብርሃኑ፣ ገዛ ማንዳ ሓበሻ ብምሉእ እዚ ገዛውቲ እዚ ከባቢ ምምሕዳር ከባቢ ኣባሻውል ዝበሃል ንሓድሽ ዓዲ ንኩሉን ጠርኒፉ እዩ ከምኡ ዝበሃል። ሕጂ እዚ ንዓና መዕበይና መምሃሪና ህይወትና ስጋብ ዛ ሕጂ ዘለናዮ ከምኡ ኢና ንብል። ኣነ ኣብ ሓድሽ ዓዲ ምውላደይ የሐጉሰኒ። ካልኣይ ሓድሽ ዓዲ እዚ ሳልሳይ መደበር ዝበሃል ዘሎ ሳልሳይ መደበር ፖሊስ ኣብኡ እዩ መድሓንተይ ተቐቢሩ። እቲ መድሓንተይ ኣብኡ ስለ ዝተቐበረ ከኣ ካብ ገዛውተይ ንኸይወፅእ ኣባል ቀዳማይ ዙርያ ክንደይ ኣለዉ፣ ኣነ ቀዳማይ ዙርያ ዝኸዱ ኣለዉ፣ ግን ኣነ እቲ መድሓንተይ ኣብዚ ናይ ሓድሽ ዓድስ ኣብዚ ኣብቂዕኒ ተመስገን ከኣ እብሎ። ሕራይ፣ ብዛዕባ ሓድሽ ዓዲ፣ ሓድሽ ዓዲ ንዓይ ብዙሕ እያ። ማለተይ ብምንታይ ሞ ክገልፃ እየ? ሓድሽ ዓድስ መግለፂ የብላን። ስለምንታይ ስጋብ ሕጂ ታሪኻ ተተንኪፉ ጥራይ እምበር ስጋብ ፍኒሽ እንደይበፅሐ ሓድሽ ዓዲ ገና ክሰርሐላ እየ፣ ተወሊደላ እየ። መጀመርታ ተወሊደላ እየ። ማድሾ መድሓንተይ ተቐቢሩ ብስነ ስርዓት ጉባ ሃገራዊ ኣገልግሎት ወፂና ተመሊስና እያ። ብዙሓት ኣሕዋትና ምሳና ዝነበሩ ነይሮም እዮም፣ መሳቱና ዋላ ልዕሌና። ሓድሽ ዓዲ ግን ፍቕሪ ሓድሽ ዓዲ ኣይግለፅን እዩ። ዋይ ብሓንቲ ቃል ግለፃ ተትበሃል እንታይ ምበልካ? ሓድሽ ዓዲ ብሓንቲ ቃል እንድሕር ክገልፃ ኮይነ ካምፓስን ዩኒቨርሲቲን ሙሉእ ጠርኒፋ ኣላ። ፍቕሪ እያ። ፍቕሪ ክንሳ እታ ሰለስተ ፊደላት ሒዛ ደላ ከባድ እያ። ንፍቕሪ ብዙሕ ይድምነያ። ፀላኢ ኸማን እንድሕር ኩናት ፅዒቑ ፍቕሪ ምነይ። ስለምንታይ ካብ ኩናት ክዓርፍ። ሓድሽ ዓዲ ኸዓ መግለፂያ ፍቕሪ። እቲ ፍቕሪ ኸዓ እቲ ከቢድ ፍቕሪ ማለት እዩ። ስጋብ ሕጂ ሃረር ኢሎም ድምነይዋ። ክብሪ ይሃብካ፣ ክብሪ ይሃብካ። ስጋብ ሕጂ። የቐንየለይ ዓበይቲ ዓበይቲ ኣሕዋት ኣቦታት ኩሎም ኣብዛ ሓድሽ ዓዲ ኣነ ብምውላደ ታሽሙ ከምዚ ዓቢ ኖቤል ዝወሰድኮ ከምኡ ኮይኑ ይስምዐኒ። ምክንያቱ ሓድሽ ዓዲ ትንበር ዘንቲ ዕለት ኣይተንከፍ። ንዓይ ሓድሽ ዓዲ ህይወተይ እያ፣ መሰረተይ እያ። ኣቦይ፣ ኣደይ፣ ክብረተይ፣ መሰረተይ፣ ኩሎም ኣሕዋተይ ዝረኸብኩላ እያ። ፅብቕቲ። ሓራይ ተኸታተልትና፣ ንሎሚ ኣብ ማእከል ሓድሽ ዓዲ ተረኺብና ምስ ወዲ ሽፈራውን መተዓብይቱን ደቂ ሓድሽ ዓዲ ብምዃን ንታሪኽ እንዳሰራው ብፍላይ ካብ ባሕሪ ብጨልፋ ክንድህስስ ፈቲና ኣለና። ከምቲ ኣቐዲሙ ክበሃል ዝፀንሐ እቲ ታሪኽ ጌና ኣይተተንከፈን እውን ዘሎ። ኣብ ቀፃሊ ዕድል እንድሕር ዳኣ ተረኺቡ ክንድህስሶን ክንብርብሮን ክንፍትን ኢና። ከምቲ ኣቐዲሞም ለበዋ ከመሓላልፎ ዝፀንሑ እቲ ዝነበረ ታሪኽ፣ እቲ ዝነበረ ደርፍታት ከም ዘለዎ ክዕቀብ እንተተኻኢሉ ብፍቓድ ክድገም ኣብ ስቱድዮ ብስነ ስርዓት ተሰሪሑ ድማ ናብ ህዝቢ ክዝርጋሕ እዮም እዞም ደቂ ሓድሽ ዓዲ ለበዋ ኣሕሊፎም ዘለዉ። ኣብ ቀጻሊ ብኻልእ መደብ ክሳብ ንራኸብ፣ ቅድሚኡ ግን ኣርማ ሓድሽ ዓዲ ዝኾነ ጨጎራ ዓንተወይ ሪኢኹሞ ነርኩም ኢኹም መፅእ ነይሩ። ተሰሪሑ ብስነ ስርዓት ይመፅእ ኣሎ። ብሓባር ክንቋደሶ ኢና። ስለ ምክትታልኩም ብልቢ ኢና ነመስግን። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ደሓን ቀኒ።